ሩባኣቱ። በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ። በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ቆራሪ ከበሳ ፍልፍል ሰለሙና፣ ተዓቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ተንሒት ማእከለ ኣየር ምችት ክትነብራ። ብናይ ዶክተር መሓመድ ብርሃን ኢና ክንጅምር። እሞ ከም መፋለጢ ንኽልቲኹም ከማኸም ሃገርኩም ክትጅምሩ ከለኹም ከም መፋለጢ፣ ሽምኩም ኦፍ ኮርስ ትቕመጥሉ፣ ካብ ዓዲ መጺኹም ምስ ተተሓዘ ኸኣ ምናልባት ኣብ ውዳቤ ተወዲብኩም ተጠርኒፍኩም ትሰርሕሉ ውዳበ እንተሎ፣ እንተደየሎ ኸኣ ናብዚ ኮንፈረንስ ዘምጻኩም፣ ናብ ከምዚ ዓይነታት ተመሳሳሊ ሓሳብ ዘለዎም ዘምጻኩም ከኣ ትንክፍ ኣቢልኩም ናብ ፍረ ነገርኩም ክትኣትዉ እሞ ናባኻ ዶክተር። So፣ ሓነ ደውዒልኩም፣ ኣነ ሽመይ መሓመድ ብርሃን እድሪስ ይበሃል፣ ኣብ ጀርመን እየ ዝቕመጥ። ኣብ ጀርመን ብሞያይ ሓኪም እየ። ግን ኣብ ጉዳይ ናይ ሃገረይ ከኣ ካብ ግዜ ንእስነተይ እየ ዝነጥፍ። ኣባል ናይ ወይ ወንበር ናይ ኤሪትሪያን ሬናሰንስ ፓርቲ እየ። እዚ እኹል ይመስለኒ ብዛዕባ ነብሰይ። ገለ ሕቶታት ክምልሽ ይኽእል እየ። ሕራይ ባህልና ካብቶም ምልላይ ጌርና፣ ካውሰር ናባኺ ጀስት ኢንትሮዳክቲቭ ማይክሮፎን ኣለካ፣ ተለይኮነ ናተይ ከቐብለኪ እየ፣ ኣብታ ናተይ ከቐብለኪ እየ። ስምኪ፣ ፕሮፌሽንኪ፣ ከምዛ ናይ ዶክተር ዝገብራ ኣለኹ። መርሓባ። ሽመይ ከውሰር ዓብድራሕማን፣ ካብ US መፅአ ማለት እዩ፣ ፍሎሪዳ፣ ጥቓ ማያሚ። ኣብ ኣስመራ ተወሊደ፣ ናብኡ ዓበኹን፣ ጓል 7 ዓመት ኣይመላእኩን ወፅአ ማለት እዩ። ሕጂ ስራሐይ ከም ሲኒየር ኳሊቲ ኢንጂኒር ኣብ ማኑፋክቸሪንግ ኦፍ ሜዲካል ዲቫይስስ ማለት እዩ። ኣበይ ነጥፍ? ኣብ ኢዋና፣ EWANA፣ Eritrean Women Association of North America፣ ኣብ ኤሪትሪያን ስኒት ሙቭመንት፣ ከምኡ እውን ናህዳ። Thank you። ኣርእስቲ ፍታሕ ወይ ብሓደ ምኻድ ንዲሞክራሲያዊ ለውጢ ዝብል፣ ፍታሕ ክንብል ከለና ከዓ ሽግር ኣሎ ማለት እዩ። ሽግር ናይዚ ሃገር እዚኣ ከምቲ ዓንተወይና ቀዲምና ብዙሕ ግዜ ንዛረበሉ ዝጸናሕና፣ ልዑላውነት ናይዚ ሃገር ይብድሃሉ ኣብ ዘሎ ግዜ፣ እዛ ሃገር ከመይ ኢላ መጽያ፣ እዛ ሃገር መን እያ፣ ኣብ መጨረሽኡ ኸኣ እንታይ ጸገማት እዩ ዘለዋ፣ ብኸመይ ጌርካ ኸኣ ወይ እቲ ብሓደ ምኻድ እንብሎ ፍታሕ ክኸውን ይኽእል ንዲሞክራሲያዊ ለውጢ፣ ኣጠቓልል ኣቢለ ክገልጽ ክፈትን እየ። እታ ኣርእስቲ ብእንግሊዝ እያ ተዋሂባትኒ፣ Coalescing to Catalyze Democratic Change ትብል። ኣነ እውን እቲ ነካይዶ ዘለና ናይ ዘተ መድረኽ ብቋንቋ እንግሊዝ መሲሉኒ፣ ብቋንቋ እንግሊዝ እየ ኣዳልየያ። ዓን ጸገም ኣይኮነን፣ ግን ኣብ መጨረሽኡ እቲ ሕምረት ናይቲ ሓሳብ ብትግርኛ ንካታዓሉ ኢና። ስለዚ ናተይ መደረ ንክጅምር፣ Ladies and gentlemen, I'm very delighted to be here and want first to thank the organizers of this symposium, Eriteam, and particularly Ambassador Andebrhan and Ariane for facilitating my journey to Brussels. I appreciate also all the efforts you are unfolding to bring us together in order to make our voices for democratic change heard. Thank you again. Today, as I appear before you to regretfully lament about the grievances of my country and people and filled with profound sorrow. It makes me very sad while I'm sitting here to ascertain that my country is at war. Young countrymen and women are being killed, wounded, maimed, and disabled. I hope that we here, in the light of this tragedy, can have the courage to be the best of ourselves and display humility and decency in taking strong stand of patriotism that ignites hope and invigorates the struggle of our people. After every kind of get-together, symposiums, meetings of Eritreans, our people expect relieving news. I hope you are here up to it. Without dwelling too long, and with the purpose of complete depiction of the formation and the odyssey of our country and the agony of our people, allow me for a few minutes to reflect on the past. After the conquest of the Italians in 1890, the borders of Eritrea were clearly defined. Italy provided King Menelik with weapons and money, and in return, the king and the Tigrayan nobilities relinquished any claim over the territory Italians occupied. We were sold. Eritrea became bargaining commodity of powers. Eritrea reluctantly and in keen knowledge of the behaviors of fascist Italy was handed over to the Italians. This was the first act of betrayal, thus making us victims of all sorts of inhumane treatments, from apartheid, deprivations of all sorts of services, tortures, to killings by hanging. Whether Ethiopia was eligible to trade with the territory is another issue. So, with a clear definition of Eritrean borders, a new geographical entity called Eritrea erupted, and its inhabitants became Eritreans. This was the beginning of an Eritrean identity, Eritrean nationality, and Eritrean nationalism. We were left alone and in vainly resisted Italian occupation as Eritrean nationals, for which we alone paid heavy price. After the victory of the Allied forces, Italy lost Eritrea. Eritrea was put under the trusteeship of Britain. This was a period of the rise of Eritrean political and democratic consciousness. Political parties, organizations, unions were created. The majority of the Eritrean people opted for independence, just like the other Italian colonies in Africa. The then big powers conspired with Ethiopia and imposed a federal order on us. This was the second betrayal. Let me quote the American Secretary of State, John Foster Dulles, who said, "From the point of view of strict justice, the opinion of the Eritrean people must receive consideration. Nevertheless, the strategic interests of the United States, the Red Sea Basin, and world peace make it necessary that the country be linked with our ally Ethiopia." End of the quotation. We Eritreans accepted the federal order to remain united as Eritreans and keep our country Eritrea united. On the other side, it must be noted that Eritrea, though a federal state, was the first in Africa to possess democratic government structures with democratic constitution, elected parliament, free press, and freedom of assembly and expression in the recognized languages Tigrinya and Arabic. While many countries in Europe were until recently undemocratic, astonishingly enough, Eritrea's relative and short democracy began timely, concomitant with the building of democracy in Europe after the Second World War. Again, within the framework of political games and political bargaining, the federal order was dissolved with the consent of big powers and in violation of international law. Eritrea was victimized on the altar of power interests. This was the third betrayal. This time the humiliation was unacceptable. Eritrean people rose up carrying weapons and fought for their ultimate desire to be independent. The Eritrean Liberation Front was created. And almost 10 years later, the Eritrean People's Liberation Front, keeping all the great achievements of the EPLF aside, for now, it also magnified the tensions in the Eritrean society, which opened the way to dictatorship. The tragedy begins with irreconcilable and hostile attitudes of some very influential figures among the leadership who exaggerated and perpetuated the differences of the two fronts on one side and the uncritical obedience of the grassroots on the other side. After the EPLF, in coalition with the TPLF of Tigray, militarily defeated the ELF, a critical and significant force in quantity and quality collapsed, and the EPLF, to the mourning and misery of many EPLF members today, a strong and uncontrollable leadership emerged. The leader of the EPLF and the incumbent president of Eritrea, Isaias Afwerki, began to lead the organization with unhampered desires for power, unlimited powers, decided alone, was unaccountable. He used in the society and in his organization the policy of divide and rule. This continued with even greater impact after the independence. He became the president of the country and the president of the parliament, unprecedented case in governmental performance with no visible and relevant objections. The reluctance of his comrades and his hunger for power encouraged him to rule Eritrea with iron fist. He misused his power even in issues of war and peace. 30 years after the independence, Eritreans are denied the right to elect their leaders, to live in democratic and constitutional state, denied opportunities and privileges to unleash their capacities. Young Eritreans are entrenched in fronts, conscripted to serve the army for unlimited times without perspectives in sight. Eritreans have become slaves and properties of the government with no right to express their views. Eritreans are sent into jails without charges being filed against them, and very often indefinitely, sometimes released without explanation or compensation. The economy of the country and the social strength of the Eritrean society and its values are ruined. The high level of unemployment, lack of security services, desolate health systems, absence of basic health services depresses the people and forces the youth, who are builders of the nation and defenders of the sovereignty, to flee the country. So many choose the road to hell, risking their lives across the Saharan desert, suffering from all sorts of humiliations and abuse under traffickers. They get tortured, their organs harvested, females raped, and get drowned in the Mediterranean Sea. Unfortunately, we have one of the most uneducated young generations in the world. The people of Eritrea live on remittance from citizens abroad, many of whom do not have enough for themselves and live from welfare agencies. Under these circumstances, change is inevitable. After all the ordeal and the perseverance of the Eritrean people, change is in the horizon. It is certain that change will come. The laws of social science and the history of social developments prove it. No people can be oppressed forever. The issue is, are we adequately prepared? The future of Eritrea and Eritreans depends on how we administrate and organize the change. I reiterate, the future of Eritrea and Eritreans depends on how we administrate and and organize the change. Violent, tumultuous, uncontrolled social upheavals might end in disaster, humanitarian crisis, civil conflicts, and even state collapse. This I call tsunami of change with destruction of all governmental structures and institutions, and even of the army, risking sovereignty and exposing the country to foreign aggression is tantamount to nightmare. If we let it happen, after all the sufferings and the betrayals, sacrifices, and the costs paid, this would mark a tragic moment in the history of mankind. We should not allow Eritrea to be a failed state. We must realize realities as they are and handle accordingly. Therefore, the storm of change should not overwhelm us. We should direct and organize the change. It should take place in unison, cohesion, inclusiveness, tolerance, and recognition of all rights. Now, what are the challenges facing Eritrea today? Three. First, avoidance of the present regime, dislodge the government, get rid of dictatorship. Why? Because it is unelected. B, because the government is illegal. C, because the government is undemocratic. D, because the government is inept, unable to administer a state politically and economically. The government has led the people and country to poverty and social disintegration. The second, transition. How to organize a controlled, coordinated, harmonious transition period. The third, to erect a democratic constitutional state. The most challenging one is the transitional period. If the transitional period fails or is not properly managed, a state collapse is imminent. To be fair and sincere, we should acknowledge that the reason for dictatorship in Eritrea cannot be solely put on Isaias and co. By all due respect, the opposition has also its shortcomings. The organizations were unable to prioritize vital issues and are disunited. We in my party, Eritrean Renaissance Party for Justice, have launched an initiative in a position paper to catalyze a peaceful, harmonious, and viable transitional period in unity. It consists of five columns. First, unison of action. Bring all opposition groups, political parties, organizations, mass movements, association of women, association of professionals, civic societies into one camp under one umbrella, with each group not necessarily dissociating its status. Second, the umbrella chooses an assembly or parliament. Three, the assembly elects its executive leadership, preferably technocrats and professionals, and are assigned with duties and performances of daily responsibilities. The executive is to be composed of task force. Task force responsible for establishing relationships with the security and armed forces in Eritrea to make them a part of the change, as well as organizing and preparing Eritreans for change inside Eritrea. This is the most important task force. Action plan can be obtained from experience of our independence struggle. The second important task force is the force responsible to perform an active professional diplomatic mission. Other task forces will be responsible for organizing, finance, rallying Eritreans in the diaspora. This is to be decided in details by the executive organ. Fourth, building of a commission of all political parties. Political organizations or parties have to sit together, prepare and organize themselves for a future democratic rule in Eritrea. Fifth, build a council of elderly Judeo-Eritreans, religious leaders, academics, and professionals in pension. The council does not have any political power. It has a counseling duty and also serves as a moral vertebra and institution to escort the transition. We hope that through a united action, one umbrella, one leadership, sufficient preparations and tolerant dialogue with the political organizations, and reflection to our Eritrean values, a successful change transition is possible. This will enable us to establish a democratic, prosperous, and peaceful Eritrea. A democratic and peaceful Eritrea has enormous potentials for peace in the Horn of Africa. Thank you for listening to me. Oh, thank you, Doctor. ብዛዕባ ሓሙሽተ ነገራት ክዛረብ እየ። ኦኬ። ንሱ ድማ ንእሽተይ ባክግራውንድ ወይ ድማ ድሕረ ባይታ፣ ድሕሪኡ እቲ ዘሎ ሽግር፣ ፕሮብለም ዘለና ምስቲ ሚድያ ናይ ሎሚ ከም ዘለዎ እንታይ ምዃኑ፣ እታ ሳልሰይቲ እቲ ኣገዳስነት ናይ ምህናፅ ሃገራዊ ዝኾነ ሚድያ ንምንታይ እዩ ኢምፖርታንት ወይ ድማ ንምንታይ እዩ ኣገዳሲ ዝኸውን ዘሎ ኣብዚ ግዜ እዚ። እታ ራብዐይቲ፣ ኦኬ፣ እቲ ፕሮብለም ተዛሪበ ኣለኹ ምሽ፣ እንታይ እቲ ሽግር፣ እቲ ሶሉሽን ድማ። ብዛዕባ ፕሮብለም ጥራሕ ተዛሪብና ሱቕ ንብል ማለት ዘይኮነስ፣ እቲ ናቱ ፍታሕ እንታይ እዩ? How to build a national media outlet፣ እቲ ሜቶዶሎጂ ንብሎ ወይ ድማ እቲ ኣገባብ ከመይ ጌርና ኢና ክንሃንፅ ከምዚ ዓይነት ሚድያ የድሊ ማለት እዩ። ኣነ ሕጂ ናይ ሚድያ ሰብ ኣይኮንኩን። እቲ ናተይ ፊልድ ናይ ኢንጂነሪንግ፣ ግን ኣብዚ ኣለኹም በዓል ትግስቲ ሪኦክን ኣለኹ፣ በዓል ካልኦት ከማና ዘለዉ ሚድያ ኤክስፐርት ከማይ ላለ፣ ግን ምስ ጥራሕ እንታይ ከም ማለት እቲ ናተይ ንያ ወይ ድማ እቲ ናተይ ኢንተንሽን እቲ ሓሳብ ምክፋል ማለት እዩ፣ ካብ ካልእ ኣይኮነን። ስለዚ ከም ሓሳብ እየ ዘቕርብ ዘለኹ። ድሓር ድማ ኣፀቢቕና ኣዕሙቕ ኣቢልና ብዛዕባ እዚ ነጥብታት ክንዛረበሉ ንኽእል ኢና ማለት እዩ። ሶ እዚአን እተን ኣርባዕተ። ድሓር መጨረሽታ ሬኮመንዴሽን ወይ ድማ እቲ ለበዋ ወይ ድማ እንታይ ክንገብር ከም ዘለና ዘርኢ ነገራት ወይ ክንገብሮ ንኽእል ነገራት ወይ ድማ ንስኹም ኣብዚ ዘለኹም ከም ኢንዲቪዥዋልስ ወይ ከም ውልቀ ሰባት እንታይ ክትገብሩ ትኽእሉ ብዛዕባኡ ኣብቲ መጨረሽታ ክንዛረብ ኢና ማለት እዩ። ኦኬ፣ እዚአን እተን ኣጀንዳ ሓሙሽተ። ሕጂ እታ ብጫ ትሪእዋ ዘለኹም ኣብ ምንታይ ኣጀንዳ ከም ዘለና ትነግረካ ማለት እዩ። ናምበር 1፣ 2፣ 3፣ 4 ከምኡ እናበልካ። ሕጂ እታ ሕቶ ወይ ድማ እታ ኣርእስቲ እንታይ እያ? Building a national media outlet። ሕጂ ብምንታይ ክጅምር እየ? ብደፊኒሽን ወይ ድማ ከነፅሮ። እንታይ ማለት እዩ ቢልዲንግ? እንታይ ማለት እዩ ናሽናል? እንታይ ማለት እዩ ሚድያ? እንታይ ማለት እዩ ኣውትለት? ብኡ ክጅምር እየ። ኦኬ? When we say build ክንብል እንከለና ንምንታይ ቢልድ ወይ ድማ ንምንታይ ንሃነፅ ኣለና? ምስቲ ዘሎ፣ እዚ ዘሎ ሚድያ ካብኡ ዘይንብገስ ዝብል ሕቶ ክመፅእ ይኽእል እዩ። ግን ንሕና እንታይ ኢና ክንገብር ደሊና ዘለና? ካብ ክንሃንፆ፣ ክትሃንፅ እንከለኻ ሓንቲ ነገር ካብቲ ስሩ፣ ካብቲ መጀመርትኡ ትሃንፆ ኣለኻ ማለት እዩ። ንምንታይ? ዘዘሎ ሚድያ ከምዚ ንሪኦ ዘለና ሕጂ ኦልሬዲ ተሃኒፁ፣ ኦልሬዲ ገሊኡ ስታብሊሽድ ኮይኑ፣ ግን ብምንታይ ዓይነት ሲስተም ወይ ፕላን ወይ ፖሊሲ ወይ ባይሎዝ ኣይንፈልጥን ኢና። ግን ንሕና ሕጂ እቲ ክንሃንፆ ደሊና ዘለና፣ ካብ ዚሮ እንዲና ክንብገስ ደሊና ዘለና። ሕጂ ንፁር ዝኾነ ትራንስፔረንሲ ዘለዎ፣ ባዕልና ንውንኖ፣ ባዕልና ንሃንፆ ወይ ድማ ባዕልና እቲ ሕግታት ንገብረሉ። ብኸምኡ ኢና ሕጂ ቢልዲንግ ኢልና instead of establishing, creating፣ ካልእ ኣሎ ምሽ ቃላት። ግን ቢልድ ወሲንና ወይ ድማ ንሳ ተዋሂበ ማለት እዩ። እታ ርእስቲ ቢልዲንግ ምህናፅ ማለት እዩ። እንታይ ክትሃንፅ ከለኻ ሓንቲ ነገር ከም ዝበልኩኹም ካብ ዚሮ ትጅምሮ ኣለኻ። እትፈልጦ ነገራት እቲ ምስ ከምዚ ቢልዲንግ ክትገብር ከለኻ እቲ ጡብ ባዕልኻ ኢኻ ኮፍ ኮፍ ተብሎ፣ ንሱ ንመርፅ ኣለና ማለት እዩ። ኦኬ፣ so that's why ቢልዲንግ ትብል ቃል ተጠቂምና ወይ ድማ መሪፅና። ኦኬ፣ እታ ካልኣይቲ ናሽናል። ናሽናል ክንብል ከለና ሙሉእ መዓልቲ ተዛሪብናሉ እንታይ ማለት እዩ ሃገራውነት፣ ብዙሓት ካባኻትኩም ተዛሪብኩምሉ። ናይ ሃገራዊ ዝኾነ ስፒሪት ወይ ድማ መንፈስ ናይ ሃገራውነት ኢና ንደሊ ዘለና። ኤርትራዊ ሃገርና፣ ሃገራውነት፣ ንኻልእ ካብ ደገ ኣምጺእኻ ንዕኦም ዘሐጉስ ዘረባን ንዕኦም ደስ ዘብሎምን ባህ ዘብሎምን ዘይኮነስ፣ እንታይ ንዓና ኢንተረስት፣ ንዓና ንደልዮ፣ ንዓና ምሳና ዝኸይድ፣ እቲ ኢንተረስት ኣንቲ ወይ ከመ ተዛሪብኩምሉ በቲ ናሽናል ኢንተረስት እንታይ ማለት እዩ? ብዛዕባኡ ተዛሪብና። ሕጂ ናሽናል ክብል እንከለኹ ሃገራዊ ማለት እዩ። ኦኬ። ሚድያ እንታይ ማለት እዩ? ሚድያ ማለት ሓደ ነገር ከተባጻጽሕ ከለኻ፣ ሚድየም እታ ሲንጉላር እያ፣ ሚድያ ድማ ፕሉራል። ኦኬ? ሚድየም ክትብል ከለኻ ተባጻጽሕ ኣለኻ ካብ ሓደ ነገር ናብ ካልእ ነገር። ሕጂ እቲ ስቶሪ ይኹን፣ እቲ ዛንታ፣ እቲ ወረ፣ እቲ ዝኾነ ተረኸበ ነገር ተብጽሓሉ ኣለኻ ነቲ ሰብ። ሕጂ እንታይ ትገብር ኣለኻ? ከመይ ጌርካ ተብጽሓሉ ኣለኻ? ብሚድያ ጌርካ። ሚድያ ኣብ ሰለስተ መቀል፣ ፕሪንት ኣሎ፣ ብሮድካስት ኣሎ፣ ኢንተርነት ኣሎ። እዚ እቲ ዓቢ ኣምብሬላ ማለት እዩ። ፕሪንት ክትብል ከለኻ ዝኾነ ጽሑፍ፣ መጽሓፍ፣ ጋዜጣ፣ ማጋዚን፣ ወላ እዚ ኣብ ሜይል ዝመጽኣና እንታይ ኢኻ ትብሎ? ኣድቨርታይዚንግ፣ እዚ ከማን ሚድያ ጽሑፍ እዩ፣ ፕሪንት ዝኾነ። እዚ ኩሉ እንታይ ይበሃል? ፕሪንት ሚድያ። ብሮድካስት ድማ ቲቪ፣ ቴሌቪዥን፣ ራድዮ፣ ዝኾነ ትሰምዖን ትሪኦን ብሮድካስት ይበሃል። እታ ሳልሰይቲ ኢንተርነት፣ ኩላህና ኢንተርነት ቴሌፎን ኣለና፣ ኩላህና ሒዝና ኣለና። እዚ ኢንተርነት ክብል ከለኹ፣ ዝኾነ ብኢንተርነት ዝመጸካ፣ እንታይ ዝበሃል? ፓርት ኦፍ ሚድያ ማለት እዩ። ማስ ሚድያ እንታይ ማለት እዩ? ማስ ሚድያ ንብዙሕ ሰብ፣ ኮሌክቲቭ፣ ንፓብሊክ እቲ ትራንስሚሽን ወይ ከዓ ክተብፅሓሉ ከለኻ እቲ ቻነል ናይ ወረ ይኹን ኣኽባር ወላ ዝበልካዮ፣ እዚ ማስ ሚድያ ንብዙሕ ሰብ at the same time ክበፅሖ ከሎ፣ CNN ሕጂ ከም ማስ ሚድያ ሕሰብዋ፣ ንዓለም ሙሉእ ተብፅሕ ኣላ ብብሮድካስት ገይራ። ሶ ማስ ሚድያ ንሱ ማለት እዩ። ሕጂ እንታይ ኢልና ኣለና? እቲ ዴፊኒሽን ምንጻር እንድዩ ዘሎ እቲ ኣርእስቲ። Building national media outlet ድማ ዝኾነ ኣውትለት፣ ብምንታይ ኣውትለት ኢኻ እሞ ነዚ ነገር እዚ ክተብጽሓለይ እንተኢለካ፣ ኦ ብራድዮ ገይረ ከብጽሓልኪ እየ፣ ብቲቪ፣ ብፌስቡክ፣ ብዋትስኣፕ፣ እዚ ኩሉ ቻነላት እዩ። ናይ ምንታይ? ናይ ቻነላት ናይ ሚድያ። ሕጂ building a national media outlet ክንብል ከለና፣ ሚድያ ኣብ ሓንቲ ነገር የትኩር የለኹን፣ ወይ ቲቪ ብል የለኹን፣ ወይ ራድዮ ብል የለኹን፣ ወይ ፌስቡክ ይብል የለኹን። ኩሉ ብሓንሳብ እዚ ሚድያ ንብሎ ኣለና ማለት እዩ። ግን ንሕና ስኮፕ ክገብረሉ ደልየ ዘለኹ ሕጂ፣ ስቲል ኣብ ባክግራውንድ እየ ዘለኹ። ስኮፕ ማለት ሓጹር ክገብረሉ እዩ። ንምንታይ? ብዛዕባ ሚድያ ክንዛረብ ከለና ገፊሕ እዩ። ገፊሕ፣ ነዊሕ፣ ሰፊሕ ዝኾነ ቶፒክ ስለ ዝኾነ ከሕጽሮ እየ። ብዛዕባ ኤርትራ ሚድያ፣ ኦኬ? ኣብ ውሽጢ ኤርትራ ዲና እቲ ሚድያ ክንሃንጾ ወለስ ደገ? Which one? እዚ ክንፈልጥ ኣለና። ሕጂ ኣብዚ እዋን እዚ ውሽጢ ኤርትራ ክንከይድ ኣይንኽእልን ኢና፣ ረጂም ኣሎ፣ ዘይኸውን ነገር እዩ። ግን ኣውትሳይድ ንሕና ዳያስፖራ ዘለና ክንሃንጾ ንኽእል። ግን እንታይ እቲ ጽቡቕ ነገር፣ ሳላ ቴክኖሎጂ ኣብ ደገ ኮንና እንዳገበርናዮ ከለና፣ ዋላ እንዳሃነጽናዮ ከለና፣ እቲ ሚድያ ንውሽጢ ዓዲ ይኣቱ ኣሎ፣ ብሳተላይት ማለት ቴክኖሎጂ፣ ብኢንተርነት ይኣቱ ኣሎ። ስለዚ እታ መልሲ ነዚኣ ሕቶ እንታይ እያ? ኢንሳይድ ኤሪትሪያ፣ ኣውትሳይድ ኤሪትሪያ doesn't matter። እንታይ እቲ ጥራሕ ንሕነጾ እሞ፣ ድሓር ወላ ኣብዚ ንጅምሮ፣ ዳሕራይ ድሕሪ እቲ ረጂም ምስ ኸደ ክንቅጽሎ ንኽእል። ኣብኡ ሕጂ እንታይ ክኸውን ኣሎ? ቢልድ ጌርካዮ ኣለኻ። ኣብኡ ምስ ኣተኻ እንታይ ትገብር ኣለኻ ማለት እዩ? The next step is develop ትገብር ኣለኻ። ተመዓርጎ ኣለኻ፣ ተጸብቖ ኣለኻ፣ ተመሓይሾ ኣለኻ። ኣብኡ የብጽሓና ጥራሕ። So that's why ሕጂ ስኮፕ ገይረሉ ዝብል ዘለኹ። ሚድያ ክብል ከለኹ ብዙሕ ሚድያታት፣ ናይ ምንታይ ዓይነት ሚድያ? ናይ ደርፊ ኣሎ፣ ናይ ሳዕስዒት ኣሎ፣ ናይ ኩኪንግ ኣሎ። በዚሑና እኮ ከማን ሕጂ ኣብ ዩቱብ ዝኸድካያ እንታይ ትርኢ? ናይ ኩኪንግ፣ እቲኣ ቅጫ ትሰርሓልካ፣ እቲኣ ሕምባሻ፣ እቲኣ ፍትፍት፣ እቲኣ ገለ። ሕጂ ንሕና ብዛዕባ እንታይ ኢና ንዛረብ ዘለና? ብዛዕባ እቲ ኣገዳስነት ናይ ሚድያ ኣብ ፖለቲካል ነገር ማለት እዩ። ፖለቲክስ ክንዛረብ ከለና ነቲ ዓዲ ከመይ ገይሩ የማዕብሎ፣ ነቲ ሰብ ድማ፣ ነቲ ኤርትራዊ ከመይ ገይሩ መሰሉ የፍልጦ። እዚ ኩሉ ምእንቲ ኣብ ናይ ደርፊ ሚድያ ተዛሪብካ ከይትብሉኒ፣ ብዛዕባ ናሽናል ኢንተረስት ናይቲ ዓዲ፣ ብዛዕባ ፖለቲክስ፣ ብዛዕባ ከምዚ CNN ማለት እዩ፣ ኒውስ። ሕጂ ናይ ኒውስ ሚድያ ቁሩብ ከተኩር ናብኡ ማለት እዩ። እዚ ኩሉ ንዛረቦ ዘለና ብዛዕባ ኒውስ ሚድያ። ኦፍ ኮርስ ናይ ኢንተርቴይንመንት ገለ ኣይሰኣንን መንጎ፣ ግን ኣብኡ ንፅናሕ ፎር ኒውስ ሚድያ። ኦኬ፣ ሶ ብዙሕ ኣብ ሂስቶሪካል ባክግራውንድ ክኣቱ ኣይደልን እየ፣ ግን ብዙሕ መፅናዕቲ ነይሩ ዝተገበረ ኣብ 40ታትን 50ታትን እንታይ ዓይነት ኒውስ ነይሩ ወይ ድማ ኒውስ ፔፐር ማለት እዩ፣ እንታይ ዓይነት ራድዮ ነይሩ። እቲ ጅምር እቲ ግድፍ ገሊኡ ብትግርኛ ገሊኡ ብዓረብ፣ I'm not sure about ጥልያን፣ ግን ነይሩ። ብእንግሊዝ ከማን ነይሩ ክኸውን ይኽእል እዩ። ግን ሓደ ሓውና ከማን ብዙሕ መፅናዕቲ ገይሩ ብዛዕባ እዚኣ እቲ ዝነበረ ሚድያ ኣብቲ ግዜ እቲ፣ ተደሊኹም ኣክሰስ ክህበኩም ይኽእል፣ ግን ነዊሕ ነዊሕ ዓይነት ስታዲ ገይሩ ማለት እዩ። ኩለን ሊስት ገይሩ እተን ዝነበራ ጋዜጣታት ኣብቲ ግዜ እቲ 40ታትን 50ታትን ፅቡቕ ስታዲ ገይሩ። ኦኬ፣ ብዛዕባ ናይ ሂስትሪ እንዲና ነዛረብ ዘለና። During the armed struggle ኣብቲ الكفاح المسلح ንብሎ ናይ ELF ነይሩ፣ ናይ EPLF ድምፂ ሓፋሽ፣ ራይት? ድምፂ ሓፋሽ ነይራ ማለት እዩ። ካባይ ንላዕሊ ንስኻትኩም ትፈልጥዎ እቲ ታሪክ ናይ ድምፂ ሓፋሽ፣ እቲ ኣድሚኒስትሬሽን ናይ ኒውስ እንታይ ከም ዝነበረ ሽዑ። ናይ በዓል 40ታትን 50ታትን ከተወዳድሮ ከለኻ ምስ ናይ ኣርምድ ስትራግል ሞር ቫይብራንት ነይሩ ይበሃል። I don't know፣ ተወለድኩም ነይረ። ቫይብራንት ማለት ብጣዕሚ ቁሩብ ፍሪ ፕረስ ነይሩ፣ ፍሪደም ነይሩ ኣብ 40ታት 50ታት ይበሃል። ኣብ ELF ወይ ድማ ዱሪንግ ELF፣ EPLF ቁሩብ ኣብኡ ብዛዕባ እቲ ውግእ ነይሩ መብዛሕትኡ እቲ ኣኽባር ማለት ወይ ድማ እቲ ኒውስ። ድሕሪኡ ድሕሪ ናፅነት እንታይ ይመፅእ ኣሎ? ስቴት ራን TV፣ ኤረ TV ንኩሉ ደማሲሳ ንበይና ኮይና ማለት እዩ። ንሳ ጥራሕ ክትርኢ በቃ ስቴት ራን እሶም ክትፈልጦ ዝደልዩኻ ብኣ መፅእ፣ ክትፈልጦ እስኻ ዘይደልዩኻ ድማ ኣይመፅእን ኣብቲ ኣኽባር ወላ ሓንቲ። ብኩሉ ቋንቋታት ይዛረቡ፣ ብዓረብ፣ ብትግርኛ፣ ብትግረ፣ ግን እታ መንግስቲ ትደልዮ ነገራት ጥራሕ እዩ ማለት እዩ። ኦኬ፣ ኔክስት። ሕጂ እንታይ ክዛረብ ደልየ ብዛዕባ እቲ ፕሮብለም ዘሎ ምስ ሕጂ ዘሎ ሚድያ። እንታይ እቲ ሽግር፣ እንታይ ዓይነት ሽግራት ኣለና፣ ብዛዕባ ምንታይ ኢና ኮምፕሌን ንገብር ወይ ኮምፕሌን ንገብር፣ what do you call it? ንሰምዕ ዘለና። ንቕዝም ኢና። ያ፣ ብዛዕባ እንታይ ንቕዝም? ኦኬ፣ ብዛዕባ እዚ ዘሎ ሚድያ ሕጂ ኣብ TV ንሪኦ፣ ኣብ መብዛሕትኡ ዩቱብ፣ ፌስቡክ፣ ፖላራይዜሽን፣ እቲ ነቲ ስሕቦ፣ እቲ ነቲ ስሓቦ ብተውቶ እዩ። ባእሲ ኩሉ ግዜ ቆይቂ፣ እቲ ይምልስ ነቲ፣ ደሓር ነቲ ዝመለሰ ነቲ ይምልሰሉ። ከምኡ እናበልካ ሕጂ እንታይ ኮይኑ ዳርጋ ከምዚ ጠገለ ዘይብሉ፣ ኩሎም እቲ ነቲ ዝዛረቦ፣ እቲ ነቲ ይፀርፎ። ፖላራይዜሽን ብዙሕ ኮይኑ ኣሎ ከም ንሪኦ። ዳሕራይ ካልእ ድማ እንታይ ርኤካ ናይ ሕጂ ዘሎ ሚድያ ሴክቴርያን። ሴክቴርያን ክንብል ከለና ካብ ሴክት ዝተበገሰ እንድዩ። ናይ ሃይማኖታዊ ነገር ክኸውን ይኽእል እዩ፣ ናይ ኣውራጃዊ ነገር ክኸውን ይኽእል እዩ፣ ናይ ፊሜል ሜል፣ ደቂ ተባዕትዮ። እዚ ሴክቴርያን ዓይነት መሰጅ ይሰድድ እቲ ሚድያ። ሕጂ እንታይ ይገብሮ ኣሎ ነቲ ኤርትራዊ? እዚ ይፈላልዩ ኣሎ። ሳሕ፣ ይፈላልዩ ኣሎ። ሕጂ እዚ ኢና ንፀልእ ዘለና ማለት እዩ። ፍራግመንትድ ድማ ሓንቲ ስቶሪ ክነግሩኻ እንከለዉ ክንዲ ብኩላ ፖዘቲቭ ናታ ኔጋቲቭ ናታ ካብ A to Z ዝነግሩኻ፣ ቁርፅቁርፅ ኣቢሎም ንስኻ ክትሰምዖ ዝደልዩኻ ጥራሕ ይነግሩኻ። ሕጂ it's not a whole story። ፍራግመንትድ ማለት ብትንትን ዝበለ ዓይነት ስቶሪ ይነግሩኻ ማለት እዩ። ከምኡ እውን እዚ ናይ ሎሚ ዘሎ ሚድያ ክንሪኦ ከለና ኢንኢፌክቲቭ፣ ኣድማዒ ዘይኮነ ማለት እዩ። ኦኬ፣ ሕጂ እዚ ድማ ኣይሕግዘናን ኣሎ። ካልእ ድማ ፕሮብለም ኣክቲቪስት ጆርናሊዝም ይበሃል። ሓደ ኤግዛምፕል ኣስማት ክጠቅስ ኣይደልን እየ። ቱ ማች ክብረት እዩ ንዕኦም ተጠቒሰዮ ሽሞም። ሕጂ እንታይ ክገብር? ሓደ መጸ ምሽ ብዛዕባ ሚድያ ናቱ በቃ እንታይ እሞ ክብለኩም እየ። CNN ኮይኑ ስምዖ ነብሱ ብዛዕባ ናይ ነብሱ እቲ ናቱ ዝደልዮ ጥራሕ ክንዲ ዘስምዓካ፣ ብክንዲ እቲ እሱ ዝደልዮ ክትሰምዖ ዝደለየካ ወይ ድማ ሓሶት ይውሰኸሉ። መብዛሕትኡ ግዜ ምግናን ይውሰኸሉ። It becomes about him። ብዛዕባ እቲ ሃገር ኣይኮነን፣ ብዛዕባ ነብሱ፣ ብዛዕባ እሱ ዝደልዮ ክበጽሖ ወይ ድማ ይኽፈል ክኸውን ይኽእል እዩ። ንሱ ዝደልዮ ናቱ ጥራሕ። ሕጂ እንታይ ይበሃል? ኣክቲቪስት ጆርናሊዝም ይበሃል። ሕጂ ኢንዲቪጁዋል ኤፈርት እዩ። እቲ ናቱ ከም ሚድያ ኮይኑ የቕርበልካ ኣሎ ማለት እዩ። እተን ጥዑያን ደሓን እየን ዝበሃላ ሃገራውነት ሚድያ ዘለወን ድማ እቲ ሽግር እንታይ ኮይኑ ብዙሕ ፋይናንሻል ባኪንግ የብለንን፣ ገንዘብ የብለንን፣ ዶኔሽን የድልየካ። ነዚታት ምእንቲ ሳክሰስፉል ክትከውን፣ ዕዉት ክትከውን ዶኔሽን የድልየካ። ሕጂ ገንዘብ ይውሕደን፣ ከምቲ ንሳተን ክበጽሖኦ ወይ ከምቲ ሕልሚ ናተን ክበጽሖኦ ኣይበጽሓን ኣለዋ። ሕጂ እንታይ ክኾና ኣለዋ? ሊሚትድ ሪሶርስስ ይኾና ኣለዋ ማለት እዩ። ካልእ ድማ ከም ሽግር ኮይኑ ዝረኣየኒ ንዓይ ሆስታይል፣ ሆስታይል ድማ እንታይ ይበሃል ብትግርኛ? ተጻባኢ፣ ያ፣ ተጻባኢ ዓይነት ሆስታይል፣ በቃ ነግራም፣ ንግርምና መሊእዎ። እዚ ፌስቡክ ዕጸዎ መጻካ፣ ምስ ሓንሳብ ክትሪኦ ከማን የጽልኣካ። ብፌስቡክ፣ ብዩቱብ ገይረን ወይ ገይሮም እቲ ከብጽሕዎ ዝደለዩ ነንሕድሕዶም ምሽ ይበኣሱ፣ ሆስታይል ይኾኑ፣ ንግርምና ብዙሕ ትርኢ ማለት እዩ። ንሱ ዶሚኔት ይገብር፣ ንሱ ይዕብልል። ካልእ ድማ ንሪኦ ከም ሽግር ኣብ ዘለናዮ ሚድያ ሞኔታይዜሽን ይበሃል። ሞኔታይዜሽን ገንዘብ፣ ላይክ ጽቐጥ ኢልካ፣ ሼር ግበረለይ፣ ላይክ ጽቐጠለይ፣ ሳብስክራይብ ግበረለይ፣ ኣብ ዝኸድካዮ ክትሰምዕ። ንምንታይ? ገንዘብ ስለ ትህቦም ዘላ ዩቱብ። ከመይ እቲ ነገር ኣጸቢቐ የጽናዕኩዎን፣ እቲ ወሃህባ ብሳብስክሪፕሽን እየ ዝበሃል። ገሊኦም ድማ ጎፋንድሚ ዝበሃል ነገር ድማ ኣላ። ብጎፋንድሚ ጌርካ ድማ ገንዘብ ዝእክቡ ድማ ኣለዉ። እቲ ሚድያ ንኸምዚ ጥቀምሉ። ኦኬ? እዚ እቲ ሽግር ዘሎ ማለት እዩ። ቁሩብ እየ ኣነ እዚ ሊስት ገይረልኩም፣ ካብዚ ንላዕሊ ሽግራት ኣለና፣ ግን ከይነውሓና። ሕጂ እንታይ ኢና ንደሊ ንሕና? ቁጽሪ ክንደይ በጺሐ ኣለኹ? ሰለስተ? ኦኬ። እንታይ፣ ኦኬ፣ ኦልራይት፣ ምእንቲ ፖይንት ናተይ ከብጽሓ ኢለ። ኦኬ፣ I'll go real fast፣ ቁሩብ ቅልጥፍ ቅልጥፍ በል ይብለኒ ኣሎ ዳንኤል። ሕጂ እቲ ንሕና ንደልዮ፣ እቲ ሽቶ ክንበጽሖ ደሊና ዘለና፣ ካብቲ ሓድሽ ክንሃንጾ ደሊና ዘለና ሚድያ እንታይ እዩ? ፐርፐዝ ናቱ እንታይ እዩ? ቅድም ኢንፎርም፣ ነቲ ሰብ ክተፍልጦ ሪያሊቲ፣ እቲ ዘሎ ናይ ብሓቂ፣ ማለተይሲ፣ ሕውስውስ ዘይበለ ኢንፎርሜሽን፣ ሬይዝ ኣዌርነስ፣ ሕጂ ነቲ ሰብ ከተንቅሖ፣ ኢምፓወር ክትገብሮ ማለት ድማ፣ ንሓደ ነገር ኢምፓወር ክትገብሮ፣ ደቂ ኣንስትዮ ኢምፓወር ክትገብረን፣ ንዩት ወይ ድማ መንእሰያት ኢምፓወር ክትገብሮም፣ ከተበርትዖም ማለት እዩ። ክትምህሮም፣ ኢንስፓየር ክትገብሮም። እዚ ድማ ካብኡ ንላዕሊ ድማ እቲ ሚድያ ንምንታይ ክንጥቀመሉ ንደሊ? ንዳያሎግ። ከምዚ ሕጂ ኤሬ ፕላትፎርም፣ ታሽም ሕጂ ፕላትፎርም መድረኽ ማለት እዩ። መድረኽ መራኸቢ ኣብዚ ኣብ ብዙሓት ኣለኹም፣ ዝተፈላለየ ዓይነት ኤክስፐርትስ ኢኹም። ሕጂ እንታይ ይኾን ኣሎ፣ እቲ ሚድያ የራኽበካ ማለት እዩ። ፕላትፎርም ትፈጥር ኣለኻ ማለት እዩ። ከምኡ እውን መቐጸልታ እቲ ንደልዮ ዘለና ሽቶ ክንበጽሖ ደሊና ዘለና እንታይ እዩ? ኮንፍሊክት ሬዞሉሽን፣ ምግርጫው እንተሎሲ እቲ ሚድያ ክሕግዘካ ኣለዎ፣ ነቲ ምግርጫው ቁሩብ ከፍኹሰልካ። ሲቲዘን ራይትስ፣ ንስኺ ከም ጓል ኣንስተይቲ እንታይ ዓይነት ራይትስ ኣለኒ፣ እንታይ ዓይነት መሰላት፣ መሰል ኣለኒ ክትብል ኣለካ። እቲ መሰል ናትካ የፍልጡኻ። ኣብ ኢሌክሽን ይኹን ኣብ ገለ ይኹን፣ ሓንሳብ ሓንሳብ ብዙሓት ኣለዉ ኣሜሪካውያን ሕጂ፣ ስለ ካብ ኣሜሪካ ዝመጻኹ፣ እንታይ ይኸውን ኣሎ እቲ ነገር፣ እቲ ሚድያ ይሕግዞም፣ የፍልጦም። ከምዚ ከምዚ ዓይነት መሰል ከም ዘለካ ትፈልጥ፣ እዚ መሰልካ ብከምዚ ዓይነት ጌርካ መንገዲ ክትረኽቦ ከም ትኽእል ትፈልጥ። ሕጂ እቲ ሚድያ እቲ ናትካ መሰል የፍልጠካ ኣሎ፣ ይምህረካ ኣሎ ማለት እዩ። ከምኡ እውን መሰል ጥራሕ ዘይኮነስ፣ እቲ ክትወስዶ፣ እቲ ክትህቦ ዘለካ ድማ ኦብሊጌሽን ናትካ። ኩሉ ግዜ ኮነን ትወስድ ትወስድ ቁሩብ ክትህብ ኣለካ። ኣነ ድማ እንታይ ዓይነት ኦብሊጌሽን ወይ ድማ እንታይ ዓይነት ክገብሮ ዝግባኣኒ ከፍለጠካ ማለት እዩ። ልዕሊ እዚ ድማ ኢንላይትን ከብርሃልካ፣ ኢንጌጅ፣ ዩናይት፣ ሰሪቀዮም ካብ ኤረይ ፕላትፎርም ማለት እዩ። ፍቓድ ድዩ? ፍቓድ ድዩ? ሰሪቀየን ኣለኹ። እዚአን ሰለስተ ከም ሓሳብ ማለት እዩ። ከም ትሪእዎ ኤረይ ፕላትፎርም እቲ ናቱ ሽዓር ይበሃል። ስሎጋን እንታይ እዩ? ኢንላይትን፣ ኢንጌጅ፣ ዩናይት። ሕጂ እዚ ኩሉ ዝብሎ ዘለኹ ምስ ምንታይ ኣሲረዮ ማለት እዩ? ምስቲ ስሎጋን ናይ ኤረይ ፕላትፎርም። ኢንላይትን፣ ኣብርህ፣ ተሳተፍ፣ ስመር። ጽቡቕ ኣሎ? ኦኬ። ያ፣ ታንክ ዩ። ኦኬ። To build a national media outlet, we need እዚአን ነገራት ቁሩብ ሊስት ገይረልኩም ኣለኹ። ቅልጥፍ ኢለ ክሰግረን እየ። ዘድልየና ነገራት፣ ናምበር 1፣ ባይሎ፣ መፅሓፍ ፅሑፍ፣ ሕግታት፣ ፖሊሲስ፣ ሬጉሌሽንስ፣ እዚ ኩሉ ከም ፅሑፍ ክንፈጥር ኣለና፣ ክንፅሕፎ ኣለና ቅድም። ኦኬ? If it's not written, it's not there። ክፅሓፍ ኣለዎ ዘድልየካ ነገራት። ጆርናሊስቲክ ኤቲክስ፣ actually፣ ጆርናሊስቲክ ኤቲክስ፣ ስነ ሞራል፣ ስነ ሞራላዊ ዝኾነ ጆርናሊስቲክ ኤቲክስ ብጣዕሚ ጎዲሉ ኣሎ ኣብ ሶሻል ሚድያ፣ ኣብ ኒውስ፣ ኣብዚ ዩቱብ፣ ኣብ ኩሉ የብሎምን ዳርጋ ኤርትራውያን። እቲ ጆርናሊስቲክ ኤቲክስ ዝበሃል ነገር ይጎድሎም ኣሎ። ሕጂ እንታይ ማለት እዩ? እንተ ደኣ ጆርናሊስቲክ ኤቲክስ ጎዲሉካ፣ ሓቅነት የብሉን ዘረባኻ፣ ትራንስፔረንሲ፣ ሸፋፍያ ዝበሃል የብልካን። ትውስኸሉ፣ ተእትወሉ፣ ጋሕመጥመጥ ይብለካ እቲ ኒውስ። ንስኻ ፍርቁ ካብ ሓንጎል ዝመፀ፣ ፍርቁ ሓቂ፣ ፍርቁ ሓሶት፣ ፍርቁ ካባኡ መፀ ከማን ጠፍኣካ። እንታይ ንብሎ ኣዴታትና? ቆንጣዕጣዕ፣ ቆንጣዕጣዕ ኒውስ ይኸውን ማለት እዩ። ስለዚ ንሕና እንታይ ኢና ንደሊ ዘለና? ጆርናሊስቲክ ኤቲክስ ዝበሃል ክትመሃርዎ ኢኻ። ዲግሪ ዝወስዱ ኣለዉ፣ ማስተርስ ዝገብሩ ኣለዉ ኣብ ጆርናሊስቲክ ኤቲክስ። እዚኣቶም ከምዚኦም ዓይነት ኤክስፐርትስ የድልዩና። ነቲ ናይ ሚድያ ናይ ኤርትራ፣ እቲ ናሽናል ሚድያ ኣውትለት ከምዚ ዓይነት የድልዩና። ዘምህሩን ዝመሃርዎን ሰባት ክህልወና ኣለዎ። ሚድያ ሊትረሲ እዚኣ ንበይና ሰዓት ምወሰደለይ ክዛረብ ብዛዕባ፣ ግዜ የብለይ። ሚድያ ሊትረሲ ዝበሃል እንታይ ማለት እዩ? ሚድያ ሊትረሲ ምንቃሕ ብዛዕባ ሚድያ ከመይ ምዃኑ፣ እንታይ ክትህብ ኣለካ፣ እንታይ ክትወስድ ኣለካ፣ ዝኩሉ የድልየና ኣሎ። ካልእ ድማ ዘድልየና ኦነስቲ፣ ሓቂ ምዝራብ፣ ኢንቴግሪቲ፣ ኦብጀክቲቪቲ። እቲ ኦብጀክቲቭ ክትከውን ከለኻ ብዛዕባ ሓንቲ ነገር፣ ስምዒታዊ ዘይኮነ ዘረባ፣ ኒውትራሊቲ፣ ወገን ዘይምውሳድ ማለት እዩ። ፕሮፌሽናሊዝም ድማ፣ ፕሮፌሽናል ክትከውን ኣለካ። ኢንተርኣክቲቭ ሚድያ እንታይ ማለት እዩ ዘድልየና? ቀደም ኒውስ ይህበካ ኣብ ራድዮ፣ ተወዲኣ። ግን ሕጂ እቲ ዝሰምዕ ዘሎ ድማ ርእይቶ ክህብ ይደሊ፣ ክሓትት ይደሊ፣ ክሳተፍ ይደሊ። ሕጂ ኢንተርኣክቲቭ ዝኾነ ሚድያ የድልየና። ከምኡውን እታ መጨረሽታ ፖይንት እንታይ እያ? እቲ ቅድሚ ሕጂ እቲ ሓድሽ ክንሃንፆ ደሊና ዘለና ናሽናል ሚድያ ኣውትለት ሲ ካብ ቅድሚ ሕጂ ዝተጋገናዮን እቲ ቅድሚ ሕጂ ዝፈሸልናዮን ካብኡ ተማሂርና ሓድሽ መድረኽ ንኣቱ ማለት እዩ። ቅልጥፍ ኢለ፣ who will do it? መን እዩ ክሃንፃ እዛ ነገር እዚኣ? ከይተፈለጠኩም ሕጂ እንታይ ይገብር ኣለኹ? እተን 5W መልሰን ኣለኹ። Who, what, why፣ ገለ እዚአን ኩለን ኣትይዎ ኣሎ ነዚ ነገር እዚ። Who፣ መን እዩ እዚ ክገብር? እንታይ የድልዩና? ኮንሰልታንት፣ ናይ ብሓቂ ኤክስፐርትስ ዘለዉ ኣብ ሚድያ የድልዩና፣ ፕሮፌሽናልስ የድልዩና፣ ፋይናንሲየርስ የድልዩና። ሓደ ክልተ ሰለስተ ሚልዮነራት ዝርከቡ ፅቡቅ ነይሩ። ኣለካቸው? ኦኬ። ዳንኤል ቸክ ይበልና ናይ ሚልዮን ዶላርስ። ኦኬ። ኖሌጀብል፣ ፍልጠት ዘለዎም፣ ኤክስፒሪየንስ፣ ተመክሮ ዘለዎም ምሁራት፣ ስኪልስ፣ ዳይቨርሲቲ ዝኾኑ፣ ምሽ ናይ ሓንቲ ኣውራጃ፣ ናይ ሓንቲ ሃይማኖት ዘይኮነስ፣ ዳይቨርሲቲ ዘለዎም እዮም እቶም ንሕና ደሊናዮም ዘለና። እቲ ታስክ ፎርስ እንዲና ቅድም ክንገብር፣ ድሕሪኡ እዚታት ማልቲሊንጓል፣ እቶም ጆርናሊስት ደሊናዮም ዘለና ማልቲሊንጓል። ሕጂ ኣብ ጀዚራ፣ I think እቶም ኩሎም ኣብኡ ዝሰርሑ ዘለዉ ቋንቋ ክትክእል ኣለካ። ተዘይኮነ ሃየር ኣይገብሩኻን። ፍረንች ይኹን ገለ ይኹን እንግሊዝ ይኹን ዋላ ቻይኒዝ ጥራሕ ክልተ ቋንቋ ዘይትኽእል እንተኾንካ you're not hired። ሕጂ ከምኡ ክንከውን ኣለና። ንሕና ኤርትራ ንሕና ግዳይ ባዕልና ናቹራሊ ዳይቨርስ ዝኾነ ዓዲ ስለ ዘለና ብውሑድ ክልተ ቋንቋ ክንዛረብ ኣለና። ብውሑድ። ኦኬ? ስትራቴጂክ ቲንከርስ ዝኾኑ የድልዩና፣ ቴክኖክራትስ የድልዩና። ኣብ መጨረሽታ ፐርሶናሊቲ ገይሮም ፐርሶናሊቲ ዘለዎ ድፍረት ጥራሕ ዘይኮነ ንሚድያ ቁሩብ ዝስሕብ ነቲ ሰብ ፐርሶናሊቲ ናቱ ሲ ዘየሰንብደካ፣ ዘየህድመካ፣ ቁሩብ ዝስሕበካ ፐርሶናሊቲ መሪፅካ ክትከይድ ኣለካ ማለት እዩ። ስለዚ ኣሕፅር ኣቢለ እቲ ዘድልየና ዘሎ ሚድያ ኢንጌጂንግ ክኸውን፣ ኩሉ ግዜ ድማ ገንዘብ ስለ ዘድልየካ ሰስቴናብል ኩሉ ግዜ ገንዘብ ዶነርስ የድልዩና ማለት እዩ። ንምንታይ እታ ሚድያ ንሓደ ወርሒ ጥራሕ ክትከይድ ኣይደልያን እያ ወይ ንዓመት፣ ፎር ሎንግ ታይም ስለ ዝኾነ ሰስቴናብል ዝኾነ ኢንካም የድልየካ ወይ ድማ ፋንድስ የድልየካ ማለት እዩ። ዴዲኬትድ ክትከውን ኣለካ። ሚድያ ኩሉ ግዜ እዚ ሰለስተ እዚኣተን ሕጂ ክብለን እየ፣ ሰለስተ እየን ይጎድላና ኣለዋ ሕጂ ዘድልያና፣ ጌትኪፐር፣ ስኮርኪፐር፣ ዋችዶግ። እዚአን ብሓፂሩ ጌትኪፐር ማለት ከምዚ ሓላዊ ንበሎ፣ ስኮርኪፐር ድማ ስታቲስቲክስ ከምፅኣልካ ኣለዎ። እቲ ሚድያ እዚ ኣብ ከምዚ ዓዲ ከምዚ ተረኺቡ፣ ከምዚ ዓይነት ስታቲስቲክስ ኣሎ፣ እዚታት ይጎድለና ኣሎ። እንታይ እዚ መፅናዕቲ ስለ ዘይግበሩ ዘሎ። ዋችዶግ ድማ ከም ዋችዶግ ማለት እዩ፣ ዝሕልወልካ እቲ ናትካ መሰል ክኸውን ኣለዎ እቲ ሚድያ። ዳይቨርሲቲ ኢንክሉዥን ክኣትዎ ኣለዎ። ነቶም ሰራሕተኛታት፣ እቶም ኣብኡ ዝሰርሑ፣ ኣብቲ ሚድያ ዝሰርሑ፣ ዳይቨርሲቲ ኤንድ ኢንክሉዥን። ብዛዕባ እዚኣ ሰዓት መድለየኒ ነይሩ፣ ግን ደሓን ካልእ መዓልቲ። ሚድያ ሴቲንግ ፓብሊክ ኣጀንዳ ዝበሃል ነገር ኣሎ። እዚኣ ከማን ዓባይ ቶፒክ እያ። እቲ ሴቲንግ ፓብሊክ ኣጀንዳ እንታይ ማለት እዩ? ሕጂ እቲ ሜሰጅ፣ እቲ ዓቢ ሜሰጅ ከሕልፎ ደልዩ ዘሎ እቲ ሚድያ እንታይ እዩ? እሱ ማለት እዩ ኣጀንዳ ሴቲንግ ትገብር ማለት እዩ እቲኣ ተካይዶ ዘላ። ሕጂ ንሕና ደሊናዮ ዘለና ቢኮዝ ቢልዲንግ ናሽናል ሚድያ ኣፕ ስለ ዝኾነ እንታይ ኢና ደሊና ዘለና? እቲ ቀንዲ ሴቲንግ ኣጀንዳ ደሊናዮ ዘለና እንታይ እዩ? ኤርትራ ንኤርትራውያን ብኤርትራውያን። ኦኬ፣ ሶ እሱ እዩ እቲ ቀንዲ ደሊናዮ ዘለና። ሪስፖንሲብል፣ ሓላፍነት ዘለዎም፣ ሪስፖንሲቭ ክብል ከለኹ ገለ ተተረኺቡስ ቀልጢፉ ሪስፖንድ ዝገብር ሚድያ ክኸውን ኣለዎ። ኢፌክቲቭ፣ ኤፊሸንት። እዚ ድማ እንታይ ማለት እዩ? ኣድማዒ ዝኸውን ኣሳልጦ ዘለዎ፣ ቀልጢፉ ዘስልጥ ሚድያ። ገለ ነገር ኒውስ ተሎስ ቀልጢፉ ዘሳልጠልካ፣ ከይዱ ዘምፅኣልካ ማለት እዩ። ፖዘቲቭ ድማ ክኸውን ኣለዎ። ኣሉታዊ ዘይኮነስ ኣውንታዊ ዝኾነ መሰጅንግ። ሕጂ ኣብ መጨረሽታ ቁፅሪ 5 ብዛዕባ እንታይ ክዛረብ ደልየ ዘለኹ? መዓስ፣ when, the question of when, when do we need it? መዓስ እዩ ዘድልየና? ትማሊ ኣብቲ ክነዕልል ከለና ዝከረኩም እንተኾይኑ ዶክተር መሓመድ ብርሃን ኢድሪስ ብዛዕባ the urgency of now ይዛረብ ነይሩ። ዝክሮ ተኾንኩም urgent የድልየና ኣሎ ሕጂ። Time is of the essence። ግዜ ብዙሕ ቀቲልና ኦልሬዲ። ሕጂ እንታይ ኢና ክንገብር ዘለና? As soon as possible፣ ብዝቐልጠፈ ግዜ ክንጅምሮ ነዚ ፕሮጀክት። ዓቢ ፕሮጀክት እዩ። ቅድሚ ሕጂ ውግእ ነይሩ ኤርትራ ሜዳ። ብዙሓት ኣባኻትኩም ኣብዚ ዘለኹም ሜዳ ነይርኩም። እንታይ ዘሎ ሕጂ ውግእ ናይ ሕጂ ዘለና እንታይ ውግእ ናይ ሚድያ። ሶ እንታይ ይኸውን ኣሎ እቲ ነገር? ካብ ሜዳ ናብ ሚድያ ሓሊፍና፣ ካብ ሜዳ ንሚድያ። ሶ እቲ ውግእ ናይ ሚድያ ብጣዕሚ ከቢድ እዩ። ሕጂ እቲ ቴክ ኣወይ ካብዚ ኩሉ ዝበልክዎ ሕጂ ምሳኹም ክጸንሕ ደልየ ዘለኹ ለበዋ እንታይ እዩ? ፕራክቲካል ነገር ክንገብር። ፕራክቲካል ማለት ሰሚዕካ በዚ ኣትዩ በዚ ወፅእ ዘይኮነስ ሓደ ነገር ክንገብር፣ ነዚ ፕሮብለም ነዚ ሽግር ዘሎ ከመይ ጌርና ንፈትሖ። ኦኬ፣ ሕጂ ታስክ ፎርስ ዓንተወይ ስቲል ዶክተር መሓመድ ብርሃን ኢድሪስ ብዛዕባ ታስክ ፎርስ እቲ ናቱ ኣገዳስነት ናይ ታስክ ፎርስ ተዛሪቡ። ኣነ ሓንቲ ኤግዛምፕል እየ ክህበኩም ናይ ታስክ ፎርስ። ንሱ ድማ እንታይ እዩ? እዚ ታስክ ፎርስ ነዚ ናሽናል ሚድያ ኣውትለት ታስክ ፎርስ ክንገብር እሞ 25 ክሳብ 30 ሰባት ንኣክብ። እዞም ሰባት እዚኦም ኣዋርሕ ክወስደሎም እዩ፣ ቀሊል ስራሕ ስለ ዘይኮነ። It's a monumental project። ሎም መዓልቲ ንጀምሮ። ኩልኻትኩም ኣብዚ መፂኹም ዘለኹም ሃንድ ኣውት ተባሂልኩም ኣለኹም። ኣብ ደስክ ናትኩም ረኺብኩሞ ትኾኑ። እዚ ሃንድኣውት፣ you got it? Okay. እዚ ሃንድኣውት እንታይ ይብል? ሽምካ ትህበኒ፣ ቴሌፎን፣ ዓዲ፣ city and country። እታ ሕቶ ሓንቲ ሕቶ እያ። እሳ ድማ what can you do to help with building an Eritrean national media outlet እያ ትብል። እዚኣ እታ ሕቶ። ኩልኹም ምስ መላእኩሞ ነዚ ማለት እዩ፣ ኣለኩም ሰዓት 2 ሰዓት፣ ሳብሚት ግበርዎ፣ ንኤርያና ትህብዋ ወይ ድማ ንዳንኤል ትህብዎ ማለት እዩ። ሕጂ እቲ ታስክ ፎርስ ክንጅምሮ ኢና። ሎማዓልቲ ክንጅምሮ ኢና። Time is of the essence። እዚኣ ስራሕኩም ናይ ሎማዓልቲ። ጽን ኢልኩም ስማዕኩም የመስግና። ደስክ ናትኩም ረኺብኩሞ ትኾኑ እዚ ሃንድኣውት። You got it? Okay. እዚ ሃንድኣውት እንታይ ይብል? ሽምካ ትህበኒ፣ ቴሌፎን፣ ዓዲ፣ city and country። እታ ሕቶ ሓንቲ ሕቶ እያ። እሳ ድማ what can you do to help with building an Eritrean national media outlet እያ ትብል። እዚኣ እታ ሕቶ። ኩልኹም ምስ መላእኩሞ ነዚ ማለት እዩ፣ ኣለኩም ሰዓት 2 ሰዓት፣ ሳብሚት ግበርዎ፣ ንኤርያና ትህብዋ ወይ ድማ ንዳንኤል ትህብዎ ማለት እዩ። ሕጂ እቲ ታስክ ፎርስ ክንጅምሮ ኢና። ሎማዓልቲ ክንጅምሮ ኢና። Time is of the essence። እዚኣ ስራሕኩም ናይ ሎማዓልቲ። ጽን ኢልኩም ስማዕኩም የመስግነኩም። Thank you very much. ኤርትራን ኢትዮጵያን እቲ ኲናት ገለ እቲ ኣብ ሜድያ ዝመጽእ ዝነበረ ናይ ብሓቂ ካብቲ ዘሰንብደካ እዩ ነይሩ ማለት እዩ። ምኽንያቱ ብዙሕ ፈጠራታት ስለ ዝነበሮ ማለት እዩ። ኣብ ከምዚ ዓይነት ኩነታት እንታይ እዩ ዝዝክር? ትሩማን ዝበሎ ስቴትመንት ኣሎ፣ እዚ ቀጻሊ ንደግሞ ማለት እዩ። ክትጸሉ እንተ ደኣ ዘይክኢልካ ኣደናግር ማለት እዩ። If you can't convince them, confuse them. ሕጂ ኣነ ብጣዕሚ እየ ዘመስግኖ እቲ ሰብኣይ እቲ፣ እንቋዕ እኳ ከማን ፕሬዚደንት ተኪኡ መጸ፣ ብዙሕ ተገዲሰና ዘረባታት ኣብኡ ይዛረብ እዩ። ናቱ ኣርቲክልስ ክሪኦ ከለኹ ብፍላይ እዚ ኣብ ምርጫ ናይ ዶናልድ ትራምፕ ዝነበረ ኣርቲክልስ ዝጸሓፍ ዝነበረ ኣብኡ መሰረት ምግባር ገይረ ሓንቲ ኣርቲክል ኣንቢበ። ሕጂ ብቐጥታ ንሱ እዩ ተዘኪሩ። ሕጂ ተደናገሩ ማስ ሜድያታት ናትና እውን ኣለዉ እዮም። ናተይ ሕቶ ድማ እንታይ እያ? እቶም ለባማት ኣቦታትና ተቓለስቲ ኤርትራውያን ነዚ ኣቐዲሞም ከምዚ ኣብ ማስ ሜድያ ወፂኦም ከብርሁና እውን ኣይከኣሉን። ልቦና ክፍለጥ ማለት ምስጢር ኣይኮነን ነይሩ፣ ግን ንሕናስ ዘይተዳለናሉ ብዙሕ ነገር ነይሩ ማለት እዩ። እተን ማስ ሜድያ ድማ ዝተጋገያ ማስ ሜድያ እውን ኣለዋ። መጀመርታ ገለገሊኡ ምስ ሓሰብካዮ፣ ቸክ ምስ ገበርካዮ ዝተፈላለዩ ምንጭታት ጌጋ ምዃኑ ይጸንሓካ። ይቕሬታ ክሓታ ይግብአን ነይሩ፣ ግን እቶም ንዕኡ ሓበሬታ ዝሃቡ ድዮም ነቲ ምንጪ ብምጥቃስ ዝበልዎ፣ ምናልባት ንሳቶም ሓላፍነት ክወስድሉ ይኾኑ ኢሎም ክኾኑ ይኽእሉ እዮም። ግን ንሕና ከም ኤርትራውያን ነዘን ከምዚ ዓይነት ጌጋ ዝገበራ ማስ ሜድያ ንኤርትራዊ ረብሓ ኣይውክላን እየን ብምባል ብቐጥታ ሕጂ ካብ ስክራች ክንጅምር ኣገዳሲ እውን ይኸውን። ኣገዳሲ እንተ ደኣ ኮይኑ ግዜ ከም ዝወስድ ኣብ ግምት ኣትዩ በቲ ዘሎ ማስ ሜድያ እንዳተጠቐምና ከመይ ጌርና ድማ ነቲ ናይ ኤርትራ ኢንተረስት ዝሕሉ ማስ ሜድያ ይትከል ክንሓስብ ክንሪኦ ንኽእል ኢና። እንተዘይኮይኑ ግን ንዓይ እንታይ እዩ ዝረኣየኒ፣ መብዛሕትኡ ግዜ ኣብ ኤርትራውያን ዝረአ ኮንፍሊክት እዚኣ ርእይቶ እያ። ግርጭታት ምስ ኣጋጠሙ፣ ኣብ ክንዲ ነቶም ግርጭታት ብውሕሉል ኣገባብ ክንፈትሖም ንሓስብ፣ ቀጥታ እቲ ካራክተር ኣሳሲኔሽን እዩ ዝመጽእ። ኣብ ውሽጢ ኣቲኻ ምስ ረኣኻ፣ ገሊኦም ቪክቲምስ ክኾኑ ይኽእሉ እዮም፣ ዘጋገይዎም ሰባት ክህልዉ ይኽእሉ እዮም ኣብ ውሽጢ ማለት እዩ። ሕጂ ካብ ከምኡ እቲ ዘሎ ማስ ሜድያ ክሳብ ውሽጢ ኤርትራ ዝበጽሕ ክንጥቀመሎም ንኽእል ማስ ሜድያታት ኣለዉና። ስለዚ ነዚኦም ኣብ ግምት ብምእታውሲ ዘሎ ዕድላት ተጠቐምና ዶ ኣይሓይሽን? ክሳብ ምናልባት በዝን በዝን ምኽንያታትሲ ምስዚኦም ክንሰርሕ ኣይንኽእልን ኢና ዝብል ፍሉጥ ዝኾነ ውሳነ ወይ ድማ ፍሉጥ ዝኾነ ነገር ክሳብ ንረክብ ማለት እዩ። ኣነ ብወገነይ ክሕግዝ ይደሊ እየ ማለት እዩ። ጽሒፈዮ ኣለኹ እዚ። ምስዘን ዘለዋ ማስ ሜድያታት ናይ ኤርትራ ኢንተረስት ዝሕልዋ፣ ቀዳምነት ንኤርትራ ዝህባ፣ ንኤርትራ ሃገርን ሃገራውነትን ኣብኡ ምርኩስ ምግባር ክሰርሓ ዝደልያ ማስ ሜድያ ከም ዘለዋ ይፈልጥ። ኣብኡ ድማ ዓቕመይ ከበርክት ከኣ ክሕግዝ። ስለዚ ንዕኡ ክሪኦ ስለ ዝደለኹ እየ። Thank you። ዘለና ሚድያ ብኡ ከምቲ ኣነ ተረዳእኒ ሕቶኻ ማለት እዩ፣ ብኡ ክንቅፅል ንዕኡ ክንድግፎ ዶ ኣይመሓሸን? እዚ ዲቤታብል እዩ ማለት ክንዛረበሉ ንኽእል ኢና ኣብቲ ኣኼባታት ዝመፅእ ዘሎ። እዚኣ ነገር እዚኣ ካብ ዜሮ ምጅማር ዶ ሓይሽ ወይስ፣ ኣነ ግን እቲ ናተይ ርእይቶ እየ ተዛሪበ። እዚ ፕረዘንቴሽን ሕጂ ዝገበርኩዎ ናተይ ርእይቶ እዩ። ግን እቶም ኮንሳልታንት ወይ ድማ እቶም ታስክ ፎርስ ዝበልናዮም ንሶም ክውስኑ ይኽእሉ እዮም። ድሕሪ ነዊሕ መጎታ ወላ እንታይ ይበሃል ዲስካሽን ክውስኑ ይኽእሉ እዮም። ኣነ ግን ሕጂ ከምቲ ዝረኣየኒ ከምኡ ሓይሽ ይብል፣ ፐርሰናል ኦፒኒየን። ንምንታይ ኣትሊስት ትፈልጥ ኣለኻ ካብ ምንታይ እንታይ ዓይነት ፖሊሲ እንታይ ዓይነት ሕግታት ካብ ዜሮ ስለ ትጅምር ዘለኻ። ንሶም ኦልሬዲ ቁሩብ ስቴይን ኣሎ፣ ስቴይን ኣሎ እቲ ዘሎ ሚድያ ወላ ሃገራውነት የርእዩ ደኣ እምበር ከመይ እውን ፅባሕ ንግሆ እንታይ ዓይነት ሕግታት ሒዞም ኣይንፈልጥን። ብዙሕ ነገራት ኣሎ ዘይንፈልጦ። ሕጂ እቲ ቱ ቢ ሴፍ ማለት እዩ ካብ ዜሮ ተተጀመረ ይሓይሽ በሃሊት እየ። ብዙሕ ነገራት ኣሎ ዝበልካዮ፣ ጌጋታት ዝተገበረ ኣሎ። ኣፖሎጃይዝ ክገብሩ ይግብኦም ዶ? ኦፍኮርስ ክገብሩ ይግብኦም። እንተ ደኣ ሚስኢንፎርሜሽን ወይ ድማ ዲስኢንፎርሜሽን እንተ ደኣ ሂቦምኻ ኣፖሎጃይዝ ክገብሩ፣ ይቕሬታ ክሓቱ ኣለዎም ነቲ ሰብ ስለ ዘደናግርዎ ዘለዉ። ግን ኣነ እንታይ በሃሊት እየ፣ እቲ ትፅቢት ናትና ክንድቲ ኣይኸውንን። ሕጂ ንምንታይ ጆርናሊስቲክ ኤቲክስ የብሎምን ቱ ስታርት ዊዝ። ዋላ ሓንቲ ስቕ ኢልካ ገሊኦም ውልቀ ሰባት ገሊኦም ዶኔሽን ዝቕበሉ ገለ ከምዚታት እዮም። ስለዚ እስኹም እዚኣ ክትገብሩ ኣለኩም ገለ ክትብሎም ኣይትኽእልን። ንምንታይ የብልካን ነው እቲ ባይሎ ዝዛረበሉ ነበርኩ ዓንተ ወይ ብሓደ ሕግስ ክትቅይዶም ኣይትኽእልን ኢኻ ኣት ዲስ ፖይንት። ሕጂ እንታይ ይኸውን ኣሎ? እቲ ሕጊ ምህላው ብጣዕሚ ኣገዳሲ ይኸውን ኣሎ። ጆርናሊስቲክ ኤቲክስ ክህልወካ ኣለዎ፣ ባይሎዝ ክህልዎ። ሕጂ እዚኣ ነገር ጥሒስካያ ክትብሎ ትኽእል። ሕጂ ግን ኣይትብሎን። እንታይ ዓይነት ባይሎ ሒዙ ኣሎ ከማን ኣይትፈልጥን ኢኻ እቲ ኒውስ ዘምፅኣልካ ዘሎ። ስለዚ ብጣዕሚ ገፊሕ እንድዩ እቲ ነገር። ግን ርእይቶ ናተይ እንታይ እዩ? ኣት ዲስ ፖይንት ሓድሽ ተኸፈትና፣ ሓድሽ ዓይነት ተሃነፅና ይሓይሽ በሃሊት እየ። ኣይ ሆፕ መሊሰልካ ክኸውን ሕቶኻ። Thank you, Kausar. Yes. Okay, you're welcome. ካልኦት እውን ተመሳሳሊ ሓቶ ኩሉ ተደሊኹም፣ go ahead. Let's move on. ድሓን ኣብ ሕቶ ናይ ኣብ ዶክተር መሓመድ ብርሃን ኣላትኒ። ኣብቲ ዘቕረብካዮ ሲ the most challenging or one of the most challenges is እቲ ትራንዚሽን፣ ማለት እቲ ኣብታ ሓደ ዓብየ ብድሆታት ዘለና ሲ ኣብቲ ናይ ምስግግር እዋን እዩ። ምክንያቱ እንተተዓዊትና ፅቡቅ፣ እንተዘይተዓዊትና ግን በቲ ናይ ብቻ ኣገላልፃ there could be a state collapse ኢልካ። እስከ እንታይ ስቴት ኮላፕስ ዝበሃል፣ እንታይ ክመስል ይኽእል፣ ክሳብ ክንደይ ክኸፍእ ይኽእል፣ ክሳብ መዓስ፣ እንታይ ዓይነት ጥንቃቐ ክንገብረሉ ኣለና ኣብኡ ንኸይንበፅሕ? ሓቂ እዩ። እቲ ሕጂ ለምሳሌ ሄሎ፣ እዚ ጥሪ ኣላ መሰለኒ። ጽቡቕ ኣላ? ኦኬ። እቲ ኣብ ቅድሜና ዘለዋ ሰለስተ ብድሆታት እንድየ ዘለዋ። ሓደ እቲ ስርዓት ክንኣልዮ ኣለና። ስርዓት ኣሊና ናይ ምስግጋር መንግስቲ ንፈጥር። እታ ናይ ምስግጋር መንግስቲ እሳ እታ ዝኸበደት። እዚኣ እንተ ደኣ ተዓዊታ ሃገር ጽባሕ ንግሆ ናይ ምፍጣር ክንዕወት ንኽእል ኢና። እዚኣ እንተ ዘይተዓዊታ ግን ኣብ ጸገም ክንኣቱ ኢና። ንሕና ሕጂ ካብዚ ዘለና ተመክሮ ደንበ ተቃውሞ ልዕሊ 20 ዓመት፣ 25 ዓመት ዝረኣናዮ ውጽኢት ጽቡቕ ኣይኮነን። ምስሕሓብ፣ ምፍንጫል ኣብ ቁም ነገር ክንበጽሕ እውን ኣይከኣልናን ዘለና። ሃገር ንስርዓት ማለት ለውጢ ተገይሩ እሞ ከምዚ ዝበለ ባህርያታት እንተ ደኣ ሽዑ ሰዓታት እቲ ኣርኢና እታ ሃገር ትፈርሰና፣ ክንሰሓሓብ ንክእል ኢና። ሕጂ ሓንቲ ዓንተወይ ካብተን ማለት ዓምድታት ናይ ፍታሕ ኢለ ዘቕረብክወን እተን ውድባት ኣብዚ ሰዓታት እዚ ክቀራረባ ክኽእላ ኣለወን፣ ኮፍ ክብላ ብሓንሳእ ክኽእላ ኣለወን፣ መደባት ክሰርዓ ክኽእላ ኣለወን፣ ምቅርራብ ክገብራ ክኽእላ ኣለወን። እቲ ሕገ መንግስታዊ ናይ ኤሌክሽን ክስታይ ሕግታት ክፍጠር እንከሎ ንሰናተን ክግደፈሉወን ኣለወን። እንተዝከኣል ኮይኑ ሕድገታት ምግባር ክቀራረባ ክኽእላ ኣለወን። እዚ እንተ ደኣ ዘይተገይሩ ኣብቲ ሰዓታት እቲ ዓብዪ ፀገም ክንኣቱ ኢና። ስለዚ ስሙዝ ዝኾነ ትራንዚሽን የድልየና ኣሎ። እዚ ስሙዝ ዝኾነ ትራንዚሽን ግን ቅድሚኡ ተቐሪብናሉ ክንሰርሕ ክንክእል ኣለና። እንተ ደኣ ሽዑ ስጋዕ እታ መዓልቲ ንጸበ ደኣ ተባሂልና ግን፣ ኣብኡ ሕሳባት ናይ ምግባር፣ ንሕድሕድካ ጸገማት ምፍጣር፣ ምናልባት ሲቪል ዎር፣ እንታይ እንተዝብልኮ ኣብ ዓብዪ ሓደጋ ከእትወና ይኽእል እዩ። ስለዚ መንግስቲ ንምፍጣር ኣብታ ናይ ትራንዚሽን ግዜ ቅድሚኡ እኹል ዝኾነ ምቅርራብ ክህልወና ክኽእል ኣለዎ። ንዑ ኸኣ እየ ዝበልኳ፣ ኣብተን ዝጸዋዕኮን ኣርባዕተ ሓሙሽተ ዓንድታት፣ ሓደ ኣብዚ ሰዓታት እዚ፣ ኣብዚ ዘለናዮ ግዜ ሰፊሕ ጥርናፈ ክህልወና ክኽእል ኣለዎ። እተን ኩለን ውድባት ዘለዋ ወይ ተቃውሞ ሓይልታት ዘሎ፣ ሙቭመንትስ፣ ናይ ማስ ሙቭመንትስ ዘሎ፣ ናይ ፕሮፌሽን ዘሎ፣ ኩልና ኣብ ሓደ ክንመጽእ ክንክእል ኣለና። ሓደ መጺና ሓደ መሪሕነት ክንገብር ክንክእል ኣለና። እዚ መሪሕነት ብዝተኻእለ መጠን ዓቕሚ ኣለዎ እንብሎ ቴክኖክራትስ ኮይኖም፣ ፕሮፌሽናልስ ኮይኖም፣ ምናልባት እውን ገለ ገለ ውድባት እንተኣተዉ እውን ጸገም የለን፣ ምኽንያቱ ክንክልክሎም ኣይንኽእልን ኢና። እቲ ዝበለጸ ግን ብኸምዚኦም ዝመስል ሰባት እንተ ደኣ ክምራሕ ክኢሉ፣ ኣቐዲምና ሓደ ጽኑዕ ዝኾነ መሪሕነት ጌርና ኣለና። ስርዓት ኣብ ዝወድቀሉ ግዜ እዚ መሪሕነት እዚ ነቲ ሃገር ከካይዳ ይኽእል እዩ። ተዘየሎ ከምቲ ዓንተወይ ዝበልክዎ ስቴት ኮላፕስ ማለት ሁማኒቴሪያን ክራይሲስ፣ መንግስቲ ኣይክህልውን እዩ። እቲ ስትራክቸርስ ኣብቲ ሃገር ዘሎ ኩሉ ፋሕፋሕ ክብል እዩ። ፖሊስ እንተዘየለ ስርዓት የለን። ሙኒሲፓሊቲ እንተዘየለ፣ ምምሕዳር እንተዘየለ ጸገማት ኣሎ። ሆስፒታላት ጸገማት ኣሎ። እቲ ሰራዊት ንባዕሉ ክፈርስ ይኽእል እዩ። እቲ ሃገር ኣብ ሓደጋ ክትኣቱ ዘላ። ስለዚ እያ እታ ኮላፕስ ማለት እሞ ካብዚኣ ክንጥንቀቕ ኣቐዲምና ተቐራሪብና ክንኣቱ ክንክእል ኣለና። የቐንየለይ። Yes፣ መሊስካለይ። Thank you። መጀመርያ፣ ጽቡቕ ኢና። I'm happy ከምኡ ምቕራብኪ። ግን ቅድሚ ሓንቲ ከም ኢንፎርሜሽን ክትኸውን ደልያ ዘለኹ፣ ትማሊ እውን ክብላ ደልየ ነይረ። ንሕና ኣብ ናትና EFDA ካብ እዚ ውግእ ናይ ኢትዮጵያ ዝጅምር ሓደ ኢኒሽቲቭ ኣበጊስና ነይርና። እቲ ዓላማ ናትና ከዓ፣ ሰብ ኣብ ሓደ ዩናይት ምግባር፣ ግን ዩናይት ሲ፣ ሓደ ስታይል ሳይድ ዌቭ ዝብል ትያታት ዝብል፣ ንሱ ከዓ ሓደ ውድብ ኮና ከይኮን ኣብ ዘለናዮ፣ ሓደ ዌቭ፣ ንሱ ከዓ እቲ ቋንቋ ትማሊ ንዛረቦ ዝፀንሐ ኩሉ ዝብል ሲ ሓደ ትሬንድ ክንፈጥር ኣለና። እዚ ትሬንድ መራሕነት የድልዮ እዩ። ዋንነት የድልዮ፣ ኦነርሺፕ ዝብል እዩ ነይሩ። ግን ሓደ ከይኮነ ኣብ ኩሉ ቦታ እናኸድና ሓደ ዌቭ ንፍጠር፣ ትሬንድ ንፍጠር ሓድሽ። ነቲ ናምበር ዋን፣ ናምበር ቱ ናይ ሻዕብያ ናይ ተቃውሞ ዝነበረ ውድብ ሒዝና ሳልሳይ ማዕበል ነብል ዝብል። እቲ እዛ ኢኒሽቲቭ ነመልክተና እንታይ ክልተ እየን እተን ዓላማ ዝበፅሕና ብዙሕ ኣኼባታት ምግባር። ሓንቲ፣ ሓደ ማኒፌስቶ ምውፃእ እያ። እታ ዓላማታትና እንታይ፣ እታ ሃገራውነት ዝሰበረ። ካልኣይ ከዓ ሚድያ ኣውትሌት ንብል ከለና ግን ሓንቲ ሚድያ ሓዳሽ ምፍጣር ሽግር ምስቶም ካልኦት ክትወዳደር ስለ ዝኾነት፣ እቲ ዘሎ ሕጂ ዘሎና ንዑ ከመይ ጌርና ነዋግዶ፣ ከመይ ጌርና ብሓንሳብ ይመሓደር ይወሓድ፣ ግን ኣብ ዘለዎ በብናቱ ንምንታይ ኣብ ቁርቁስ ምስኡ ኣብ ውድድር ናይ ውድባት ኣቲኻ ሽግር ስለ ዝኸውን ዝብል ኣቐዲምና ኣለና። እዚኣ ማኒፌስቶ ናትና ክትወፅእ እያ፣ ግን ዘደንጎየና ብዙሕ ንዓና ዝመስል ስለ ዝረኣና። ኣነ ኣብ ትዊተር ገለ ይብል እየ፣ በዓል ገለ ብዙሕ ሰባት እዮም ዋን ኔሽን ኣለዉ፣ ታርጌት ዝገበርና ኣይረኸብናን ገለ፣ ኢንተርፌረንስ ዝብሉ፣ ሶቨርኒቲ ኤርትራ፣ እዚ ኩሉ ሓደ ቋንቋ ንዛረብ ስለ ዘለና ኮፍ ኢልና ብሓንሳብ እታ ንገብራ ማኒፌስቶ ኩላትና ዘይንገብራ፣ ናይ ኩላትና ሲ ከመይ ንገብራ። ስለዚ ኢልና ደንጒና እምበር ካብ ዕለት ናጽነት ተዳልያ እያ ነተቕጠሉ። ሕጂ ግን ንጽናሕ እሞ ከለዉ ሲ ንምንታይ በይንና ንዛረብ ኢልና ጸኒሕና ኣለና። እዚኣ ኣብ ግምት ክትወስድዋ። ድሕሪ ከመይ ገይሩ ወርሒ 12 ወይ ገለ ኣኼባ ዶ ገለ ኢልካ ነርካ፣ ግን ቅድሚኡ ገለ እንተዝግበር ምስ ካልኦት ኮንና ዋንነት ናትና ኩላትና ኮይኑ እንተንኸይድ ዝሓሸ እዩ። ክንዕገስ ንኽእል ኢና ንሕና። ክንጽበዮ ንምንታይ እዚ ኩሉ ሓደ ዝዛረብ ዘሎ ብሓደ ክኸይድ ኣለዎ። ግን ዩኒቲ ናይ ሓሳብ ጥራሕ፣ ዩኒቲ ናይ ውድባት ኣይኮነን፣ ዩኒቲ ናይ ሰባት ኣይኮነን፣ ዩኒቲ ናይ ሓሳብ ፈጢርና ሲ ኣብዚ ኣብ ውሽጥን ኣብ ደገን ትሬንድ ንኸውን። ካልኣይቲ ዩኒቲ ዝብል ከዓ ንሕና ፕሮፌሰር ግራንት ዝብል ነይሩ፣ ከም ሕቶ እውን ክወስዶ ይኽእል እዩ። እዚ ኳንቲቴቲቭ ዩኒቲ ንሕና መዓት ኣነ ብዙሕ ሰሪሐ ኣለኒ። ኣብ ዋዕላ ገለመለ ገለመለ ኢልና ሲ ኣብ ዋዕላ 600 700 ሰብ ኣውፂኡ። እዚ ሕጂ ግን ኣይሰርሕን። ንምንታይ ኮይኑ መስለካ? ብዓረብ ተመልሂን ሱከር ገለ ዘይመሳሰል ጸባን ሓደ ገለ መለ ኣኪብካ ኣይሰርሕን። ባይቶ ኣይሰርሕን። ኪዳን ነይሩና ኣይሰርሕን። ንምንታይ ዘይሰርሕን? ዲፍረንት ሓደ ኣማሳስ ዲፍረንት ዘለዎም ሲ ጦር ሰራዊትን ጀብሃ ወሻዕብያ ኣስምሮ ቦይኮመቶ። እቲ ነገር እንታይ እዩ? እቲ ታስክ ፎርስ ምስ ተፈጠረት ንሳ ዲሳይድ ክትገብር። ኣነ ስኢላ ሕጂ ሓድሽ ተገበርና ሓይሽ እንታይ ፖሊሲ የብልናን፣ ባይሎዝ የብልናን፣ ሕግታት የብልናን ስለ ዝብል ዘለኹ እምበር ኣወሃህዳ ኢልካ ኩለን ዘን ዘለዋ ሕጂ ኩሎም ከማቶም ዘለዉ ናሽናል እዞም ሚድያ ኤሪትሪያ ሚድያ ዘለዉ ሕጂ ኩላቶም ክኣትውዎ ክእሉ እዮም። ከም ኮንሳልታንት ኮይኖም ነቲ ናሽናል ነቲ ታስክ ፎርስ ንብሎ ዘለና ኮንሳልታንት ወይ ድማ ኣድቫይዘርስ ክኾኑ ይኽእሉ እዮም። ተተወሃሂዶም ፅቡቕ ኸይር ወበረካ ንብሎ ፅቡቕ ተተዋሂዶም። ግን እንተ ደኣ ክወሃሃዱ ዘይተኻኢሉ ሓድሽ ምፍጣር ይሓይሽ ባህሊት እያ። Thank you. መሰገሩ። Thank you. መጀመርያ ናይ ብሓቂ ነዚ ዝቐረበ ኣብ ሱሲ መፅናዕቲ ዝተመርኮሰ መሃርን ሓባርን ብዛዕባ መምዘኒታትን ኣገባብን ብጣዕሚ የመስግን። ሓንቲ ሕቶ ዘላትኒ ንዶክተር መሓመድ ብርሃን እያ። ኦፍኮርስ እቲ መጎታዊ ምትእስሳር ኣብ መንጎ ለውጥን ስግግርን ኣስሚርካ ኣለኻ፣ ፅቡቅ። ዋላ ዓንተቦይ እንታይ ንብል ነርና? እታ ራብዓይቲ ፓነል እቲ ኣብቲ ሃገራዊ ረብሓ ኣብ ልዕላውነት ሃገር ብመንግስታዊ መልክዑ ይኹን ህዝባዊ መልክዑ ዝተፈላለየ ኣረኣእያ ኣሎ። ሕጂ ምዚ ኩነታት እዚ እንታይ መምዘኒ ኢና ክንጥቀም? ናይ ኩለን ውድባት ተቃውሞ ኣብ ሓደ ክንመፅእ ኣለና ክትብል ከለኻ ሲ እቲ ኣረኣያታት ኣብ ኣምር ናይ ሃገራዊ ረብሓ ኤርትራ፣ ኣረኣያታት ኣብ ኣምር ናይ ልዕላውነት ሃገር ኤርትራ ከም ህዝብን ከም መንግስትን ብዘየገድስ ንኩሉ ድዩስ ወይስ መምዘኒታት ክህልወና እዩ? ከምዚ ኢለ ክሓትት ግን እቲኣ በሽር ዝበላ ኣነ እሰማዓላ እየ። ምክንያቱ ጥምረት ናይ ኣረኣያን ግብርን ንምምፃእ ምናልባት ናይ ሓባር መበገሲ ክህልወካ ኣሎ። ምናልባት ብዛዕባ ረብሓ ሃገርና ንዛረብ ኣለና፣ ብዛዕባ ምዕቃብ ወይ ምውሓስ ልዕላውነት ሃገርና ከም ሃገርን ከም ህዝብን ንዛረብ ኣለና። ኣብዚ ናይ ሓባር ኣረኣያ ከይሃለወና ኩላህና መፂና ኣብ ሓባር ንሰርሓሉ ባይታ ክፍጠር ይከኣል ድዩ ወይስ መምዘኒታት ጌርና ምምማይ ከድልየና እዩ? ፅቡቅ። ቀዳማይ ነገር ብመሰረቱ ክንርድኦ ዘለና እዚ ጉዳይ ናይ ኤርትራ እኛ ንዛረብ ዘለና ልዕላውነት ናይ ኤርትራ ኣብ ሕቶ ዘይኣቱ ክኸውን ክኽእል ኣለዎ። እዚ እንተ ደኣ ኣብ ሕቶ ዝኣቱ ኮይኑ ብዛዕባ ኤርትራ ክንዛረብ ኣገዳሲ ይኮነን ኣድላይ ኣይኮነን። ስለዚ ምዕቃብ ናይዛ ልዕላውነት ናይ ኤርትራን ለውጢን ዲሞክራሲን እዚአን እየን እተን ክልተ። ኣብ ዲሞክራሲ ዝኣምን ለውጢ ዝኣምን ከምኡ ከዓ ምዕቃብ ኤርትራ ኤርትራውነት እዩ። እዚኦም ከምዚ ዝበለ ዕላማ ዘለዎ ኣተሓሳስባ ፀገም እዩ። ዝተፈላለየ ኣተሓሳስባ ክህልወና ይኽእል እዩ። ፅባሕ ንግሆ ክህልወና እዩ። ስኩር ዝተፈላለየ ውድባት ኣለዋ እሞ ኮፍ ይበላ ብሓንሳብ ቅድሚ እቲ ለውጢ ንምምፅኡ ሲ ኣብ ሽግር ምእንቲ ንኸይንኣቱ ናታተን ሓንቲ ኮሚሽን ክትህልው ኣለዋ ንብል ዘለና። ምክንያቱ ዝተፈላለየ ሓሳባት ክህሉ እዩ። ዕላማ ግን ንዓና ኣብዚ ናይ ለውጢ ግዜ እዘን ክልተ ጉዳያት ጥራይ እዩ። ብኤርትራውነት ዝኣምን ኣብዚ ዘይንደራደር ልዕላውነት ኤርትራ ንዓና ሕቶ ዘይኮነ ካልኣይ ከዓ ለውጢ ዲሞክራሲያዊ ለውጢ ዝኣምን ካልእ ኤርትራዊ ስለ ዝኾነ ንሱ ሰባት መፅእ ትኽእል ኢኻ፣ ሰባት ክትኣቱ ኣይትኽእልና ክንብል ኣይንኽእል ኢና። እዚ ፀገም ክፈጥረልና እዩ። እዚ ሓደ ካብቲ ክራይሲስ ክፈጥር ዝኽእል እዩ። እዚ ብዝተኻእለና መጠን ኣብቲ ንገብሮ ቅድሚቲ ናይ ለውጢ ምቅርራብ ንገብሮ ወይ ከምቲ ንሕና ዓብዪ ሳይ ንብሎ ማለት ጥርናፈ ንብሎ ወይ ዓብዪ ኣምብሬላ ንብሎ ኣብዚ ብዝተኻእለ እቲ ኣገዳሲ ንብሎ ትረንድስ ኣካል ክኸውን ክኽእል ኣለዎ። እዚ ናይ ፕሮፌሽናልስ ሙቭመንትስ ኣሎ፣ ናይ ደቂ ኣንስትዮ ሙቭመንትስ ኣሎ፣ ናይ ሲቪል ሶሳይቲስ ኣሎ። እዚ ብሓንሳእ ክመጽእ ክኽእል ኣለዎ። እቲ ጸገም ዝፈጥር ዘሎ ሕጂ ከምቲ ዓንቱ ክልተ መዓልቲ ንዛረበሉ ዝጸናሕና ምስ ናይ ደገ ሓይሊ ዶ ወያነ ዶ ገለ ዶ ኢትዮጵያ ዶ ኣብይ ዶ ገለ ዝብል እዚ ኣብ ሕቶ ክኣቱ የብሉን። ምክንያቱ ንዓና እዚ ዝምልከተና ነዚ ሃገር እውን ዝምልከታ ኣይኮነን። ድሕነት ናይቲ ሃገር እውን ንህላወ ናይቲ ሃገር ኣይምልከታን እዩ። ስለዚ ኣብታ ናይ ጥርናፈ ትብል ግን ኤርትራውነት ክትህልዋ ኣለዋ። ልዑላውነት ናይ ኤርትራ ዘጠራጥር ክኸውን የብሉን። ለውጢ ንዴሞክራሲ ኣብ ምእማን ክህሉ ኣሎ። እዚ እዚአን ክልቲአን እየን ወሰንቲ ኢለ ዝኣምን። ኣብታ ማይክሮፎን ቅርብ በል። ኣብዚ ዘይስማዕ እምበር ንኻልኦት ከስማዕ። እምበኣር እስከ ብሓባር ንጠመተን። ሓደ እቲ ረቋሒታት ናይ መንግስቲ ኣልቦነት ወይ ድማ እዞም ፍራጃይል ስንኩፋት ስርዓታት እንታይ እዮም? እቶም ናይ ውሽጥን ናይ ደገን ጸቕጥታት ዝገብሩልካ ናብ ከምኡ ዘእትዉኻ ኣለዉ ድዮም ኣብ ሃገር ኤርትራ? ሓደ። ካልኣይ፣ መን እዩ ደምጽኦ እቲ ለውጢ? ተራ ኣይጻወትን ዶ ነቲ መሰጋገሪ ውጥን? ንዝኾነ ዓይነት ኣጋጣሚታት ህዝቢ ኤርትራ ክቕረብ ከም ዘለዎ ጽቡቕ፣ ምሳኻ እሰማማዕ። ሓንቲ ነገር ግን ንዓይ ኩሉ ግዜ ትገርመኒ ኣላ ኣብ ሕብረተሰብና፣ ንሳ ኸኣ እንታይ እያ? ክንብገስ ከለና ነቲ ቅድሚ ሕጂ ዝተሰርሐ ርኢና ኣይኮንናን ንብገስ። ኩልና ሓድሽ ንጅምር። ኣነ ይፈልጥ፣ ውድባት ኤርትራ፣ ኣነ ካብኣቶም ሓደ ነይረ ኣብ ካርቱም፣ ካብ 2004 ኣትሒዝና መሰጋገሪ ውጥን ተጻሒፉ። ኩለን ውድባት ዝነበሩ፣ 35 ውድባት ነበሩ። ምናልባሽ በሽር ኣይነበረን ሽዑ፣ ካልኦት እውን ኩሎም ነይሮም። ድሕሪኡ እውን መሰጋገሪ ፍትሒ ተባሂሉ ኣብ ብዙሕ መሰጋገሪ ፍትሒ 30 ዓመት እዩ ዘለዎ ታሪክ። ብሕጊ ይጠመት ተባሂሉ ተጠሚቱ። ስለዚ ናይ ብሓቂ ኣለውና ድዮም? ኣነ የፍርሓኒ፣ እንታይ የፍርሓኒ መስለኩም? ኣብ ክንዲ እቲ ንእክቦ ሰብ ዝበዝሕ፣ በቲ ነውፅኦ ቃላት ንህድሞም ሰባት ከይበዝሑ። ሃገርና ናይ ብሓቂ ድያ ናብ ፍራጃይል ስቴት ገጻ ትኸይድ ዘላ? ወይ ናይ መንግስቲ ኣልቦነት ገጽና ንኸይድ ኣለና? ኣብ ከተማ ውሽጢ፣ ኣብ ማእከል ኣስመራ ወይ ኣብ ከረን ዋጋእ ዘሎ፣ ክዋጋእ ዝኽእል ነንሕድሕዱ ሰራዊት ኣለና ድዩ? እቲ ናይ ደገ ጸቕጢ ኸ ነቲ ስርዓት ከፍርሶ ይኽእል ድዩ? ልቢ ጌርናስ ከነጠመቶም ነዞም ነገራት ኣነ መልሲ የብለይን። ጥራይ እንታይ ይብለኩም ዘለኹ፣ ጥንቅቕ ኢልና ኣእምሮ ዘለዎ ኣተሓሕዛ ንሓዝ ንማለት እየ። ብመትከል ግን ምሳኻ እሰማማዕ ብርሃን፣ ንዝኾነ ዓይነት ኣጋጣሚታት ከም ህዝቢ ክንቀራረብ ኣለና። የቐንየልና። እንታይ ደኣ ካብኡ ተመክሮ ንምውሳድ እዩ። ኣነ እቲ ዝካየድ ዝነበረ ወይ ዝኸይድ ዝነበረ ፖለቲካዊ ጉዕዞ ጽቡቕ ገይረ ስለ ዝፈልጦ፣ እሱ ኸኣ ብዙሕ ጸገም ስለ ዝፈጠረልና እዩ። ኣነ ሓደ ምሳሌ ክህበኩም፣ ነቶም ብዙሓት ምናልባት ዘይትፈልጥዎ፣ ኣብ 2002 ኣብ 2003 ዓብዪ ኣኼባ ናይ ምሕዝነት ነይሩ። እዚ ኣኼባ ናይ ምሕዝነት፣ ህዝቢ ኤርትራ ኣብቲ ሰዓታት እቲ ኣብቲ ፖለቲካዊ ሓይልታት ዓብዪ እምነት እዩ ነይሩ። ሙሉእ ህዝቢ ኤርትራ ይጽበ እዩ ነይሩ፣ ካብዚ ኣኼባ ናይ ምሕዝነት ኣብ ኣዲስ ኣበባ እንታይ ክወጽእ እዩ ዝብል። ብዙሓት ሓለፍቲ ናይቲ መንግስቲ ይፈልጥ፣ እዚ ኣኼባ ክግበር እንከሎ ኣብ ኣዲስ ኣበባ ብዙሕ ጸገም ከም ዝገበሩ፣ ከም ዝነበሮም፣ ብዙሕ ሻቕላ ከም ዝነበሮም። እዚ ናይ 2002 ናይ 2003 ናይ ምሕዝነት ህዝቢ ኤርትራ ኣብ ድሕሪቲ ውድባት ጠጠው ኢሉ እንከሎ ዝፈረሰ ስለምንታይ እዩ? ቀላል ነገር እዩ። ኣብታ ሰዓታት እቲኣ ሕሩይ ተድላ ባይሩ ኣብቲ ኣኼባ ንክሳተፍ ተፈቒድዎ። እቲ ውድባት ኣብ ሰዓታት እንታይ ንብል ኣለና? ሕሩይ ኣባል ናይ ምሕዝነት ስለ ዘይኮነ ስለምንታይ እዩ ዝካፈል? ጸኒሑ ዘይመጽእ ኣኼባ ይገበር። ድሕሱ ድሕሪኡ ኣካል ክኸውን ይኽእል እዩ። እቲ መልሲ ዝተባህለ ነተን ውድባት እንታይ ነይሩ? ሕሩይ ኣገዳሲ ባእታ ስለ ዝኾነ ጸገም የብሉን እንተኣተወ። ኣብቲ ኣኼባ ተሳቲፉ። እቲ ኣኼባ ሓሙሽተ መዓልቲ ዕዉት ኣኼባ ነይሩ። ኣብታ ሓምሸይቲ መዓልቲ እንታይ ተዳልዩ ነይሩ? መሪሕነት ንክምረጽ፣ ኣብታ ሻድሸይቲ መዓልቲ ኸኣ ኮሚኒከ ንክወጽእ። ኣብታ ሓምሻይቲ መዓልቲ ምርጫ ኣብ ዝግበረሉ ሰዓት ሕሩይ ምስ ተመርጸ ውድባት ጸገማት ፈጢረን። ገለ ገለ ኣገደስቲ ዝኾና ውድባት ነቲ ኣኼባ ገዲፈንኦ ከይደን። እዚ ክልተ ጸገም ይፈጥር። ሓደ እቲ ኣብ ዴሞክራሲ ዘይምእማን፣ ባዕልኻ ተቐቢልካዮ ክተብቅዕ መሊስካ ጸገም ምፍጣር። ካልኣይ እቲ ህዝቢ ዝጽበዮ ዝነበረ ነገር ፋሕ ኣቢልካዮ። ምሉእ ህዝቢ ኤርትራ ኣብ ኢንተርነት ይኹን ኣብ ሬድዮ ይኹን ኣብ ቴሌቪዥን ይጽበ ነይሩ። ምክንያቱ ቴሌቪዥን እውን ኣብቲ ግዜ እዚ ካብ ኢትዮጵያ ይኸይድ ስለ ዝነበረ። ደንበ ተቃውሞ ኣብታ ሰዓታት እንታይ ገይሩ እንተ ደኣ ኢልኩምኒ፣ ሱይሳይድ ይፈጥር። ን2 ዓመት ከይትጽበዮ ንኽትብል እምብለ ኢልካ ምኻድ። ከምዚ ዝመሰለ ሕጂ ሙሴ ብዙሕ ኣጋጣሚታት ክንረካ ይኽእል እዩ። ናይ ኪዳን፣ ናይ ባይቶ፣ ከምኡ ዝመሰል ነገራት። ሕጂ ሓደ ኮንሰፕት ክንደሊ ክንክእል ኣለና። ከመይ ጌርና ብሓደ ንመፀሉ? እቲ ውድባት ምስ ኩሉ ክብረተይ ነቲ ውድባት፣ ኣነ ባዕለይ ኣባል ናይ ውድብ እየ። ምስ ኣባል ናይ ባይቶ እየ። ምስ ኩሉ ክብርታት ግን ጸገማት ኣለና። ስለዚ ጸገማት እንተ ኣለና ኮይኑ፣ እቲ ናትና ዕላማ ኤርትራ ደኣ እምበር እቲ ውድብ ኣይኮነን። ኣነ ኣብቲ ፖለቲካዊ ስራሕ ክሰርሕ ከለኹ፣ not for the sake of a party፣ እንታይ ደኣ ነዛ ሃገር እዚኣ እየ። ስለዚ እንተ ደኣ ጸገማት ኣለና ኮይኑ ሰዓታት እዚ፣ ነዛ ጸገም እዚኣ ክንኣልያ ክንክእል ኣለና። እዛ ጸገም እዚኣ ክንኣልያ ንኽእል ከኣ ብኣይናታ ዘምጻና እያ። እንተተኻኢሉ እታ ኤክዚኪዩቲቭ ካብ ቴክኖክራት ዝኾኑ፣ ፕሮፌሽናል ዝኾኑ ይስርሕዎ። እተን ውድባት ግን ኣብ ሓደ ኮሚሽን ኮይነን ምድላው ይግበራ። እዚ እታ ናይ ኣብታ ናይ ኮላፕስ ዝብለካ፣ ኮላፕስ ማለት እንታይ ግዲ? ኮላፕስ ዝብሎ እኮ እዚ ሕጂ ሊብያ ንሪኦ ዘለና እዩ። ከምኡ ሃገር ኮላፕስ ትገብር ከላ። ከይተዳለኻ መጺእካ ስርዓት ኣልጊስካዮ እንታይ ክኸውን ኢና ንሓስብ? ስለዚ እታ ብጣዕሚ ኣገዳሲት ጉዳይ፣ እታ ናይ ትራንዚሽን ጉዳይ ብጣዕሚ ኣገዳሲት እያ። እንተ ደኣ ብጥንቃቐ ኣቐዲምና ዘይኣቲናያ ኣብ ሓደጋ ክትእትወና እያ። የቐንየለይ። Thank you. ብጣዕሚ ጽቡቕ ታሽሙ ኣስተምህሮ እዩ ነይሩ። ሽኩራን። ጽቡቕ ብዕቱብነት ሒዝኩሞ እቲ ጉዳይ ፋንታስቲክ ነይሩ። እቲ ናትኩም ኣቀራርባ ከመስግነኩም ይፈቱ። ብዛዕባ ትራንዚሽናል ፒሪየድ ተዛሪብካ ነርካ ዶክተር መሓመድ ብርሃን። ሕጂ እዚ ጉዳይ እዚ ቨሪ ኢምፖርታንት እዩ ንዓና። ከምቲ ንስኻ ዝበልካ ይሰማማዕ ምሳኻ 100 ካብ 100። ለውጢ ክመጽእ ባህርያዊ እዩ፣ ክመጽእ ከኣ እዩ። ብተፈጥሮ ይኹን ብዕልዋ ይኹን ብዝተፈላለየ መገድታት። ኢሳያስ ምሉእ ህይወቱስ ክገዝኣና ኣይክእልን እዩ። ዋላ ብዕድመ ከማን ደፊኡ ክመውት ይኽእል፣ ወይ ብሕማም ድዩ ብዝኾነ ክእለ ምዃኑስ ይኣምን እየ። It's a question of time. ሕጂ እቲ ቼንጅ መጺኡ ማለት እዩ። The moment he dies or the moment he cook ዝግበረሉ ግዜ ማለት እዩ። ሕጂ እቲ ቼንጅ ምስ መጸ immediately እቲ ትራንዚሽናል ፒሪየድ ክንኣቱ ኢና። From day one ከመይ ጌርና ናብ ቀዋሚ ፖለቲካዊ ህይወት ንሰጋገር ከም ኤርትራውያን? ትራንዚሽናል ፒሪየድ ብብዙሓት ዝቀረበ እማሜታት ኣሎ። ንዑ ከመይ ጌርና ከም ንዓብዮ? ሕጂ ከም ኣብነት ከምዚ ኣብዚ ዝሓለፈ 2 ዓመታት ሲ ሕኩመት ኣልመንፋ ወይ ድማ ኤክሳይል ጋቨርንመንት ዝብል ሓደ ታሽሙ ቀሪቡ ኣሎ ማለት እዩ። ካልኣይ ነገር ዘበርናዮ ኩላትና ማለት እዩ። ካልኣይ ነገር ኣነ ባዕለይ ዝተሳተፍክዎ ብሰልፊ ናህዳ ወይ ትንሳኤ ዝተመደበ ፕሮግራም ነይሩ፣ ንሕኩመት ልከፋኣት ዝብል ሜሪቶክራቲክ ጋቨርንመንት፣ እሱ እዩ ዘዋፅኣና ኢሎም ከም ሓሳብ ኣቕሪቦም ነይሮም። ኣነ ዝነጥፈሉ ስሌት ድማ ሰለስተ ብጣዕሚ ኣገደስቲ ዝኾና ዶኪመንትስ ኣቕሪብና። ብመፅናዕቲ ዝቐረባ ሰለስተ ዶኪመንትስ ኣለውና፣ ናይ መሰጋገሪ ግዜ ከገልግላ ይኽእላ ኢልና ንኣምነለን። እቲ ሓደ ኦብጀክቲቭስ ኦፍ ቼንጅ ዝብል እዩ ዶኪመንት፣ እቲ ካልኣይ ድማ ሮድ ማፕ፣ ሳልሳይ ድማ ትራንዚሽናል ኮንስቲቱሽን። ሕጂ እቲ ማርኬት ኣብ ኤርትራ መዓት መሊኡ ኣሎ ማለት እዩ። እቲ ብዳዓ፣ እቲ ጉድስ መን እዩ ዝዕድግ ግን we don't know። ከመይ ጌርና ማርኬቲንግ ንገብሮ? እዚ ኩሉ ሓሳባት፣ ኩሉ ሓሳብ ሃናፂ ሓሳባት እዩ። ኩሉ ካብ ሓደ ዝተበገሰ እዩ። ኩሉ ብኤርትራውያን ትጉሃት ዝተሰርሐ እዩ። ሕጂ ኣነ ከም ዝመስለኒ እዚ ፃዕሪ ዝተገብረ ፃዕሪ ኣብ ደገ ንኸይፈስስ፣ ብኸንቱ ንኸይከይድ፣ ጻዕሪ ናይ ደቂ ሰባት፣ ጻዕሪ ናይ ኤርትራውያን ስለ ዝኾነ፣ ኣነ እንታይ ምበልኩ ነይረ፣ እዚ ኤሪ ፕላትፎርም is the best place። እዚ ኩሉ ሓሳባት ክነፍስሶ ኣብዚ፣ እቲ ብሉጽ ዝኾነ ሓሳባት ካብኡ ወሲድና ከስርሓና ዝኽእል ትራንዚሽናል ፒሪየድ ሓደ ዶኪመንት እንተውጻእና ካብዚ ናይ ኤሪ ፕላትፎርም is the best idea ንዓይ። ሕጂ እንታይ ማለተይ እዩ? ኣነ ስኒት ስለ ዝኾንኩ ነዚ ስኒት፣ ናይ ስኒት ዓድግዎ ኣይኮንኩን ዝብል ዘለኹ፣ ግን ዝተጻዕረሉ ዶኪመንትስ ኣለና ጥራይ ከመልክት ኢለ እየ። እቲ ካልእ እውን ጻዕሪ ተገይሩሉ እዩ፣ ግን I think in quality፣ ብብዝሒ ከማን ዝገብረሉ ጻዕሪ ናይ ስኒት እዩ ኢለ ይኣምን። ምኽንያቱ እቲ ናይ exile government is a document, one document፣ እቲ ታሽሙ ንስኹም ዝኣከብኩሞ ሓሳባት ናይ ብዙሓት ሰባት ኣለኩም ኢለ ይኣምን ዶክተር መሓመድ ብርሃን። ምኽንያቱ several sessions ኢኹም ጌርኩም ብዛዕባ ሜሪቶክራሲ ወይ ድማ meritocratic government ከመይ ገይሩ ይምስረት። ስለዚ እዚአንሲ ነወሃህደን። ዶክተር ዓብደብርሃን፣ ኣምባሳደር ዓብደብርሃን ከም ለበዋ፣ ነዚ ገዛ ከም ለበዋ፣ ብዙሕ ሓሳባት ኣሎ፣ ብዙሕ ብሉጽ ሓሳባት፣ ጽቡቕ ሓሳባት ኣለና ከም ኤርትራውያን። ከመይ ጌርና ነወሃህዶ፣ ከመይ ጌርና ኣብ ሓደ ነምጽኦ፣ ከመይ ጌርና ነዐውቶ ነቲ ጽቡቕ ይበለኒ። Thank you ዜና። እሞ ሓደ 10 ደቂቃ ኣለዋ፣ ጽቡቅ ጌርና ንጠቀመለን እሞ ናይ ብሕልፊ ናይ ሚድያ ከዓ ኣዛላ ክነብል ካብ ክትግበር ግብኦ። መጀመርያ ለምለም፣ ደሓር ኣኽሊሉ፣ ደሓር ከዓ ትዕግስቲ። ናብ 10 ደቂቃ ሰለስተ። ንዓተይ ክንደይ? Of course። ኣነሲ ኣብታ ናይ ሜድያ እየ ክዛረብ፣ ኣብታ ናይ ሜድያ ሓድሽ ክጀምር ጽቡቕ እዩ፣ ክጅመር ሓድሽ ግን ሰጒሙ ዝጸንሐ እዩ ሕጂ። ምስኡ ከመይ ጌርካ ትሰርሕ፣ እንታይ ተዋሂድካ ትኸይድ ማለት እዩ። ምክንያቱ ሓድሽ ክትጅምሮ ከለኻስ እንደገና ሃይልካ ኢኻ ክትተክል ማለት እዩ። እቲ ቁሩብ ዘለዎ ዋላ ብተፈላጥነት ዋላ ብሩሓት ሰባት ዘለዎ ግን ክሕግዘካ ክእል። ንዕኡ ግን ኣብ ትበልክዮ ሕግታት ብናይ ኩልኻ ትኸይድ ከም ዝገብር እንድሕር ተሰማሚዑ ምስኡ ትሰርሕ፣ እንድሕር ዘይተሰማሚዑ ግን ናትካ ትግበር ማለት እዩ። ካልኣይ ብዛዕባ ንባብ ሓላስ ዝጨነቕ ኣብ ኤርትራ ለውጢ ተመፅኡ ብጣዕሚ ኣነ እዚኣ ብጣዕሚ ኩሉ ግዜ ትሕስበኒ። ህዝቢ ኤርትራ ደሊፍና እምበር ድማ ሒዛ ኣለዉ ክንደይ ዘይንፈልጦም ኣለዉ ተስሒጦም ዘለዉ ፍትሓት። ጸገም የለና። ንሕና ግን ከመይ ጌርና ንድሕኖ? ንሕና ካብዚ ኸይድና ክንመርሖ ንሓስብ ጽሉላት ኢና። ኣይ ብጣዕሚ ካብዚ ኸይድና ክንረጋግኦ፣ ከኒና ተድልይዎ ክንቦ፣ መርፍእ ተድልይዎ ክንቦ፣ ሕክምና ክንቦ፣ ንሕና ዝቆጻጸሮ መንግስቲ ህዝቢ ማለት እዩ። ዝቆጻጸሮ መንግስቲ ክተክል ከም ዘለዎ ከነረድኦ ጥራሕ ኢና። ካብዚ ንላዕሊ ዓቕሚ የብልና። ምኽንያቱ ብዙሓት ኣለዎ። ስለዚ ንሕና ክንገብሮ ዘለና ቅድም ንግበር። ጽባሕ ስልጣን ኣብ ሰድያ ኮፍ ኢልካ ናይ ዝሓዝካዮ ኣይኮነን። ናይ ህግደፍ መደብ ኢኹም ክንደይ ጽቡቕ ርኢኹሞ ነቢብኩሞ ነቲ ፕሮግራም ኣብ ኣታካቢኡ ዜሮ። ስልጣን መደብ ዕዮኻ ድሕሪ ሰሪሑ እዩ። ንሕና እዞም ኣብዚ ተኣኪብና ዘለና ሓሳብና ንህዝቢ ኤርትራ ከመይ ጌርና ንሸጠሉ፣ ከመይ ጌርና ዲሞክራሲያዊት ኤርትራ ነትክሎ፣ መሰሉ እግሪ ናትካ፣ ኣፍንጫ ናትካ፣ ዓይኒ ናትካ፣ ስኒ ናትካ ኢልና ክንምህሮ ክንክእል ኣለና። እዚ ኢና ሽግርና ምስ ንገብር ናተይ ናትኩም ናይ ኩልና ዓወት ናይ ዋሕድ እዚኣ። ዋላ ክንዲ ጎደለና ነገር ክህልወና ይኽእል እዩ፣ ግን ትሕጎስ ከምዚ ተኣኪብና ከምዚ ክልተ ሃይማኖት ኣብ ብዙሕነት ናይ ኤርትራ ዘርእየካ ማለት እዩ። ተረዲእኩም? ኤርትራስ ንሕና ኢና ማለት እዩ። እቶም ጎዲሎምና ዘለዉ ከዓ ክመፁና እዮም። ንዓና ርእዮም እዮም። እቲ ህዝቢ ከዓ ነዚ ምስ ነብሎ ባዕሉ መሪሕነቱ ሒዙ እንተክንመርሖ እንተክመርሓና ሽዑ ከድልየና እዩ። ስለዚ ከነድሕኖ ንቃለስ እየ ዝብል ዘለኹ። የቐንየለይ። Thank you, thank you. ድሕሬና ኣኽሊሉ፣ ከምኡ ትገብር? Yes, please. Yeah. ኣንተ እንታይ ገለ እቲ ለውጢ ኦቨርዌልም ክገብረና የብሉን። እንታይ ደኣ ንሕና ባዕልና ክንውድቦን ክነመሓድሮን ክንክእል ኣለና። ንሳ እታ ወሳኒት ነታ ናይ ሙሴ ዝለዓለ ሕቶ እያ። ምኽንያቱ እቲ ናይ ክስታይ ጸገም ገለ ብዙሕ ይሻቕለና ገለ ዝብል ሓሳብ ኣሎ እንጂ ኣብ ኤርትራ ስለ ከም ጸገም ኣይፍጠርን እዩ። እዚ ውግእ ኣብ ኢትዮጵያ ንሪኦ ዘለና እሳ ኣብ ኢትዮጵያ እቲ ትራንዚሽን ብሰላም ስለ ዘይሓለፈ፣ ስለዚ ንጥንቀቐላ ዘለና ጉዳይ ክብል ደለ። Yeah, thank you, thank you. ሌላ ቅድሚ ናባኻ ምስክር ምባል ሓንቲ ትንክፍ ከብል ናይ ሚድያ ክንብል ከለና ሲ ኣብዚ ናይ ትራንዚሽን ናይ ገለን ኩሉ ኣብ ቦትኡ ኣሎ ትብሎ ዘለኹም ኣብቲ ናይ ሚድያ ሲ ሚድያ ሲ መዓልታዊ ትገብሮ እንዲ መዓልታዊ ስራሕ ሕጂ ትደልዩ ናይ ፖለቲካ ስራሕ ዋላ ቁሩብ መዓልታት በይንኻ ሓሲብካ ጸኒሕካ ደሓር ተኣኪብካ ሚድያ ግን ብዘይ ምቁራጽ እዩ ዝግበር እሞ ኣብ ከምኡ ተሳተፍኩም ብዙሕ ዓመታት ትፈልጥዎ። በዚ ኣጋጣሚ እዚ ምስቲ ታሪኽና ኣላጊብ ኣቢልካ ምስዚ ሕጂ ከዓ ዝግበር ዘሎ ጥቕስ እንዲያ ገለ ንብዙሕ እዋን ኣብ ብረታዊ ቃልሲ ድሕሪ ናጽነት ዝተመርኮዝኩም ኣብ ድምፂ ሓፋሽ ድዩ ኣብ ካልእ ኣለኹም እሞ ትንክፍ ትንክፍ ንምባል ኣነ ብትፈልጦ ማለት እየ ወይ ተላለኽዎም ሕጂ ስዒድ ዓብዱልሃይ፣ ኣሕመድ መሓመድ ዑመር፣ ብዓቢኡ እውን ኣምባሳደር ዓንደ ብርሃን ናይ ሚድያ ሰባት ናይ ትገድሊ እዮም ነይሮም። እቲ ከምዚ ናይ ሎሚ ኢንተርነትን ሳተላይትን ገለ ከለና ከለና ክንደይ ጋዜጣታት ብኢዶም እናፀሓፉ ታይፕ እናገበሩ እቶም ቁሩብ ረከብና ኣለኹም በዓል ሳግም ሕጂ ክትነግረኒ ፀኒሕካ ኣብዚ ዘዳለኹም ኣቶ ሳግም ትብል ማጋዚን ኣዳሊኹም ላዕሊ ትገብሩ ነበርኩም እሞ ሕጂ እቲ ናትኩም ስራሕ ሲ ይቕፅል ኣሎ፣ ይበቆል ኣሎ። ሕጂ ከዓ ኮንሳልታንት ሰድዩና ኤክስፔሪንስ ዘለዎም ሰባት ኣድሊና ገለ በሃል ኣሎ። ስለዚ ኣብኡ ንብላ ኣቢለ ኣብዚ እዋን እንታይ ኣብዚ ሓድሽ ሚድያ ኣብዚ እዋን ዝግበር ዘሎ ናይ ሃገራዊ መልክዕ ክሕዛ ዝግብኦ ሪስፖንሲብል ዳርጋ ከምዚ ካውሰር ክትጠቕሶ ዝፀንሐት ፅቡቅ ተስፋ ዝርእየሉ ዘለኹ ብዓይነይ ዝረኣኽዎ ኣብዛ ዝሓለፈት ዓመት ስለ ዝኾነ ትዕግስቲ ካብዚ ምሳና ስለ ዘላ ሰቲት ሚድያ ከዓ ካልኦት ሚድያታት ብዙሕ ሃገራዋት ከም ዘለዉ ንፈልጥ ኢና። ግን ኣብዞም ኣብዚ ዘለኹም ንምምስጋን እሞ ሕጂ እቲ ናይ ሚድያ ስራሕ ሲ ካብቲ መሰረቱ ካብ ቀደም ጀሚርኩም ኣብዚ ተስፋ ዝሃብኩም ሕጂ ከዓ ትቕፅሉ ዘለኹም ብሕጂ ከዓ እቲ ክንበፅሖ ንኽእል ሲ ኣብ መንኮብኩም ጠጠው ኢልና ንዓኹም እናረኣና ሕጂ እውን ንስኹም ትገብርዎ ስለ ዝኾነ ሲ I just want to say ብሽም ኩላትና ኣብዚ ምህላውኩምን ነቶም thank you for your service ዝበሃል ብዛዕባ ሃገርኩም ትገብሩ ኣመስግኑ። እዚኣ ነገር እሞ thank you for the opportunity ክብል ኣቋሪፀካ። ኣነ ሕቶ ዘለኒ ማለት ዜማ ተኪፋ ነይሩ ብዓቢኻ ሕጂ ለምለም ነጊርክና ማለት ፀገም የለን ኣብ ኤርትራ ንድሕር ለውጢ መፂኡ ንሕና ኣይኮናን ነቲ ባይታ ንርከቦ ኣብኡ ኣለዉ ሰባት ደቂ ሃገር እሶም ንሕና ሕጂ መፂና ስልጣን ንሓስብ ተኮይና ስልጣን ይህብኒ እዩ። ሕጂ ምስዛ ዶክተር መሓመድ ኦማን ዝበልካ ማለት እዩ። ሰለስተ ዓይነት ሲናርዮ ዘሎ ሓደ ብዕልዋ መንግስቲ ቅየርቲ መንግስቲ ማለት እዩ። ሓደ ከዓ ናይ ህዝቢ ሰውራ ቀስ ብቐስ ምዕምዕ እናበለት መንግስቲ ትፈርስ እዩ። ድሕራ መጨረሻ ባዕሉ ስልጣን ክርከብ እታ ሳልሰይቲ ከዓ ከምዛ ዜን ዝበልካያ ዓንተወይ ሰብ ሰብ ስለ ዝኾነስ መዋዚ ይተርፈን ሓደ መዓልቲ ትመውት እዩ ማለት እዩ። ሕጂ ካብዘን ሰለስተ ሲናርዮ ሕጂ እታ ናይ ትራንዚሽን ፔሪድ ዝበልካያ ዶክተር መሓመድ ብርሃንስ እሳ ግዜ ትበልካያ ዋላ እቲ ሪቮሉሽን ዋላ እቲ ሰውራ ናይ ህዝቢ ከሎ ክትቀራረብ ትኽእል ኢኻ። እቲ ሰብኣይ ግዜ ተኣልዩ እንታይ ዓይነት ሲናርዮ እዩ ማለት ንምፍላጥ እዩ። ምናልባት ለምለም ተብለና ትኸውን እቶም ዝበልክዮ ፋክተርስ እንታይ እዩ? ብተወሳኺ ከዓ ኣምባሳደር ዓንደ ብርሃን ክጠቕስዎ ዘሎ ክነግረና ትኽእል እዩ። ስለዚ ኣብዚ ገዛ ዝሓታ ዘለኹ ሕቶ ኣነስ ሲናርዮስ እንታይ እንታይ ኣሎ ንፅበዮ ማለት ከም ንምፍላጥ እዩ ዝሓታ ዘለኹ። ዕድል ክህልዎም እዩ እዞም ዓቕሚ ዘለዎም ሰባት ኣብታ ሰዓታት እቲኣ ነታ ሃገር እቲኣ ከመሓዳድርዎም። እቲ ስርዓት እንተ ወዲቑ ከም ዝበልካዮ ኢሳያስ መወዲኡ እዩ። ምክንያቱ እቲ ኩሉ ነገር ኢንኮርፖሬት ገይርዎ ዘሎ ኢሳያስ እዩ። እዚ ስርዓት እንተወዲቑስ እንታይ ይኸውን? ጽባሕ ክወድቕ እዩ ክመጽእ። ዕጡቓት ሓይልታት ኣለዉ። ናይ ተጋድሎ ሓርነት ኤርትራ ኣሎ፣ ናይ ገለ ኣሎ። ክትኩሱ እዮም ንሳቶም። ዕጡቓት ሓይልታት ኣለዉ፣ ሎሚ ወያነ ኮይኖም ትኩሱ ዘለዉ። ክትኩሱ እዮም ንሳቶም። ሕጂ ብዙሕ ጸገማት ስለ ዘሎስ ተዳሊናሉ ክንኣትዎ ኣለና። ምኽንያቱ እታ ትራንዚሽን ፒሪየድ ሰላማዊት ክትከውን ትኽእል ኣለዋ። እዚ ዓብዪ ውግእ ኣብ ሆርን ኦፍ ኣፍሪካ ዘሎ ሕጂ ኢትዮጵያ ኮይኑ ሰላማዊ ዝኾነ ትራንዚሽን ስለ ዘይተረኸበ ናይ ኣብይ መንግስቲ ስለ ዘይተቐበልዎ ጥራይ ወያነ ዘይኮነስ እተን ካልኦት ወገባቶም ስለ ዘይተቐበልዎ ናይ ሓባር መንግስቲ ክንገብር ኣለና እምብለይ ኣይገብርን እየ። ካብዚ ተላዒሉ ህዝባዊ ውግእ ተላዒሉ ዘሎ ሕጂ ውግእ ናይ ሚሊተሪ ውግእ ኣይኮነን ኣብ ኢትዮጵያ ዓዲ ዝነድድ ዘሎ ኣብ ኤርትራ ከ ከመይ ይኸውን? ስለዚ ዓቕሚ ዘለዎ ጉድለት ስለ ዘለና እሱ ይኮነን። ክሰጋገር ከሎ ተመሓዳዲሩ ክሳገር ክኽእል ኣለዎ። ዝተመደበ ክኸውን ኣለዎ። እዚኣ እታ ሕቶ ዘላ እምበር መን ከመሓድር ዓቕሚ ኣሎ ድዩ የለን፣ እዚ ፀገም የብልናን። ዓቕሚ ዘለዎም መሊኦም ኣለዉ። ኣብ ውሽጢ ኣለዉ፣ ኣብ ደገ ኣለዉ። እቶም ኣብ ውሽጢ ዘለዉ ነንሕድሕዶም ኮይኖም ዘይሰማምዑ ሕጂ። እቶም ጀነራላት ኣይሰማምዑን እዮም ነንሕድሕዶም፣ ኣይተኣማመኑን እዮም ነንሕድሕዶም፣ እቶም ሚኒስተራት ኣይሰማምዑን እዮም ነንሕድሕዶም። ህዝቢ እንታይ እዩ ዝደሊ ንፈልጥን ኢና። ስለዚ እዚስ ከነዳልዎ ክንክእል ኣለና። ምስኣ ዓንተ ወይ እንታይ ኢለ ነይረ? ታስክ ፎርስ ክህልዋ ኣለወን። እዛ ታስክ ፎርስ ሓንቲ ካብተን ኣገዳሲ ታስክ ፎርስ ዝበልኳ እንታይ እያ ነይራ? እታ ታስክ ፎርስ ምስቲ ኣብ ውሽጢ ዘሎ ናይ ሴኪሪቲ ይኹን ሚሊተሪ ይኹን ምስኡ ዝምድና ክህልዎ ኣለዎ። ምኽንያቱ ንሳቶም ግደ ክህልዎም ኣለዎ። ናይ ሓባር እንተ ደኣ ኮይኑ ጸገም ኣይክህልወናን እዩ። እዚ እዚኣ እታ ናተይ ጸገም እየ። እታ ትራንዚሽን ሲ ክንሕልዋን ክንጥንቀቐላን ኣለና ዝብላ ዘለኹ። እታ ዓንተወይ ዝበላ ናይ ዜን ግን እቲ ብዙሓት ትካላት ሓሳብ ኣቕሪበን ኣለዋ፣ ግን ተተወሃሃደ እቲ ሓሳባት እዚ ጽቡቕ እዩ ዝብሎ ዘሎ ቅኑዕ ነገር እየ ገይረ ዝሪኦ። እዞም ክሕሰብሉ ኣለዎ፣ እዚ ናይ ሚድያ እዞም ጥራይ ዋትሳፕ ከይኸውን ናይዞም ኣኼባታት ክቕጽል። ሕራይ፣ እዞም ብዘረባ ብጽሑፍ ዝኸውን ነገር ኣለና። እዋ። Thank you. ኣነሲ እዛ ናይ ሚድያ ክንህወኽ የብልናን፣ ሪሰርች እዩ ዘድልዮ። ብሓደ ዓይነት ሚድያ ኣውትለት ጥራይ ዘይኮነሲ እንዳ ዜና እዩ ዝስራሕ ኣብዚ መድረኽ እዚ። ምክንያቱ ሲ ሚድያ ሓንቲ ጥራይ እንተኾይና እኹል ኣይኮነን። ከምቲ ኣካይዳ መርሓ እቲ እንዳ ዜና ወይ ድምፂ ሓፋሽ ናቱ መርሓ ግንባራዊ ኣካይዳ ሒዙ ይኸይድ ነይሩ። እዚ ኣብዚ ክንፈጥሮ ወይ ክግበር ዝሕሰብ ዘሎ ንኻልእ ደምሲስካ ዘይኮነ፣ ነቲ ደለዋ ኣብ ሚድያን ካልእን እናሓደስካ ሪፍሬሽ እናገበርካ ሪኖቬት እናገበርካ ማለት እዩ። ናይ ፍትሓዊ መርሓ ሒዙ ዝኸይድ ሚድያ እዩ ዘድሊ ዘሎ። ነዚ ክትገብር ከዓኒ ኣይንተሃወኽ፣ ሪሰርች ከድልየና እዩ፣ መጽናዕቲ ከድልየና እዩ። እቲ ኣብ ውሽጢ ዘሎ ከዓኒ ቀረብን ድምፅን ጥራይ ክህልዎ ዘሎ ህዝቢ ኤርትራ ከምዚ ክበሃል ዝጸንሐ ኩሉ ሰብ መራሒ ስኢኑ ይኮነ ገለ ይኮነ፣ ቀረብን እታ ጸገም ዘላቶ ድምፅን። እዚ ከዓ እንታይ የምፅእ ኣሎ? ታሪኹ ከይፈልጥ፣ እሱራት ብዛዕባኦም ከይፈልጥ፣ ብድሕሪ 2001 ተኣሲሮም ዘለዉ ሲ ብዙሕ መንእሰይ ኣይፈልጥ እዩ ብዛዕባኦም። ስለምንታይ ዘይፈልጥ? ኣብቲ ሚድያ ብዙሕ ኣሎ ደርፍታት ኣብ እንዳ ዜና ደይፍኖ ኣብዚ እዋን እዚ። ስለምንታይ ደይፍኖ? ስእሊ ናይቶም ተኣሲሮም ዘለዉ ጀጋኑ ከይረአ። እዚታት ብዙሕ ስለ ዘሎ ሲ ብዓቢ ክንሪኦ ኣለና፣ ከነጽብቦ የብልናን ኣካይዳና ናይ ሚድያ። ቀዳምነት ሪሰርች ክንገብር ኣለና። ድምፂ ብዛዕባ እቲ እከለ እንታይ በለ ይኮነ፣ ሰቲት እንታይ ደጊማ፣ ኤረሳት እንታይ ደጊማ፣ ኤሬና እንታይ ደጊማ ይኮነ። ብዛዕባ ክትኸውን የብሉን እቲ ኣብ ሚድያ ንዛረቦ። ብዛዕባ እቲ ጎዲሉ ዘሎ ኤርትራ ንሶም ንዓና ሰሚዖም፣ ኦኬ፣ እዚ ኣሎ ጥራይ ክኸውን ኣለዎ። ንዕኦም ኣፕሊፍት ዝገብር ክኸውን ኣለዎ። እንድሕር ለውጢ ብክልቲኡ ክመፅእ ኣሎ ኮይኑ፣ ንሕና ስራሕና ኤዱኬት ምግባር ጥራይ። ንሶም ኤዱኬትድ ኮይኖም ሽዑ እቲ ፕሮቴስት ድዮም ገይሮም ከምፅዎ፣ እቲ ሰልፊ ድዮም ከምፅዎ እቲ ለውጢ፣ and then ኮኦርዲኔት እቲ መርዓ ይግበር ማለት እዩ። ብከምዚ ኣረኣእያ ክንሪኦ ኣለና ናይ ሚድያ ኣሰራርሓ። የቐንየለይ። Thank you. ካሰብ። ከሕፅራ ክፍትነ፣ ሓንቲ ዘላትኒ ሕቶ ዓይነት ርእይቶ ከማን ማለት እዩ። ብዛዕባ እቲ ሚድያ ዝቐረበ ሓሳብ ፅቡቕ እዩ። ተተኻኢሉ ሓድሽ ሚድያ ይፅላእን እዩ። ተዘይተኻኢሉ ምስቲ ዘሎ ዝፀንሐ ክትሰርሕ ከዓ ፅቡቕ እዩ ማለት እዩ። ግን ዘፍርሕ ነገር ኣይኮነን ወይ ከዓኒ ከምዚ ከቢድ ነገር እውን ኣይኮነን። ሓድሽ ክትምስርት እሞ ክትሰርሕ፣ ኦኬ፣ ይከኣል፣ ፅቡቕ። እንድሕር ዳኒ ዘይተኻኢሉ እተን ዘለዋ እንታይ ክግበረልና ኣለዎ ማለት ክሕገዛን ተሓጊዘን ራን ክገብራ ዝኽእላን ናይ መንእሰያት ሚድያ ኣለዋ። መንእሰያት ራን ዝኾና ዘለዋ ሓደስቲ ሚድያ ኣለዋ። ንሰን ፎካስ ክግበረለን እውን ናተይ ርእይቶ እዩ ማለት እዩ። እታ ካልኣይቲ ብዶክተር ዝቐረበት ብዛዕባ እቲ መሰጋገሪ መንግስቲ ወይ ከዓ ሽግር ከይፍጠር ገለ ትብል፣ ኣነ ንዓኣ እንታይ ዝበሃል እዩ ዝገብራ ማለት ብዙሕ ግዜ ይሓስበላ እየ፣ ምስ ሰባት እውን ሓሳባት ይቀያየረላ፣ ይለዋወጠላ እየ። ብናተይ ርእይቶ ሲ ክንስከፈላ ዘይትግባኣና ኮይና ትስምዓኒ። ኦኬ? ገለ ህዝብናስ ጎነጽ፣ ዕግርግር እንተዝፈቱ ነይሩ ክሳብ ሕጂ ነቲ ስርዓት ኣይምሓቆፎን ወይ ከዓ ምስቲ ስርዓት ኣይምጸንሐን። ምገምተዎ ነይሩ ዝቐደም። እዚ ዝበልክዮ ክንህወኽ የብልናን። ከምቲ ኣነ ዝበልኩ ኣዋርሕ እዩ ክወስድ እንተ ደኣ ንክንጅምሮ ተኾና እቲ ታስክ ፎርስ፣ እቲ ታስክ ፎርስ እዩ ወሳኒ ክብል ይዝከረኒ። ከምኡ እውን እቲ ኮንሳልታንት ወይ ድማ ኣድቫይዘርስ የድልዩና ዝበልክዎ ንምንታይ ንሳቶም እቲ ኣሰስመንት ስተዲ ክጅምርዎ ኣለዎም፣ ፊዚቢሊቲ ስተዲ ንብሎ። ድሕሪኡ እኳ እቲ ነገር ቅድም እንታይ ካ ትገብር፣ መፅናዕቲ ትገብር፣ እንታይ ዘሎ እቲ ከረንት ሲቹዌሽን፣ እንታይ ጎደሎ ኣሎ፣ እንታይ እቲ ብዙሕ ፖዘቲቭ ግዜ ተሳኢኑ እምበር ብዙሕ ፖዘቲቭ ነገራት እኳ ኣሎ ኣብ ዘለዎ ሚድያ ሕጂ ከም ዘለዎ። ግን ከም ዝበልኩ ግዜ ስለ ዝሓፀረና ብዛዕባ እቲ ጎደሎ እቲ ፕሮብለም ጥራሕ እዩ ተዛሪበ። ኦኬ፣ ሶ ዩ ኖ እንታይ ናይ ፕሮብለም ጥራሕ ኣይኮነን እቲ ነገር። እቲ ሊሚትድ ሪሶርስስ ዘለና ሕጂ ንሱ ክጥቀምሉ እንከለዉ እዞም ዘለዉ ሚድያ ሕጂ ዝኹመን ዓብዪ ነገር እዩ፣ ኣሉታዊ ነገር እዩ። ሕጂ እቲ ዘይምህዋኽ ፅቡቅ ኣለኺ፣ ምሳኺ ኣለኹ፣ ክንህወኽ የብልና። ፊዚቢሊቲ ስተዲ ወይ ድማ ኣሰስመንት ስተዲ ክህሉ ምሳኺ ኣለኹ፣ ክንገብሮ ኣለና። ካልእ ድማ እቲ ነገር ከም ታስክ ፎርስ እንዲ ክውሰድ፣ እቶም ሰባት ንሶም እዮም ክውስኑ፣ ንሶም ክዛረቡ፣ ንሶም ክመያየጡ ነንሕድሕዶም። እንታይ እዩ ዘድሊ ንኤርትራ፣ እንታይ እዩ ዘድሊ ንኤርትራውያን ኣብ ውሽጢ ዓዲ ዘለውን ደገ ዘለውን፣ ከም ፕሮጀክት ኢና ንወስዶ ዘለና። ሕጂ ነቲ ፕሮጀክት ንዑ ክትጅምሮ፣ ንዑ ከተካይዶ፣ ብዛዕባ ፕሮጀክት ማነጅመንት ክትፈልጥ ኣለካ። መፅናዕቲ ድማ ጥራሕ ዘይኮነሲ ብዛዕባ ናይ ፕሮጀክት ማነጅመንት ስኪልስ ዝበሃል ኣሎ። ኣነ ሓንሳብ ሓንሳብ ኮርስ ይህብ እየ ናይ ፕሮጀክት ማነጅመንት። ኣብ ከምኡታት ክንሕግዝ ንኽእል። እታ ወረቐት ተዋሂብኩማ ዘለኹም ኩልኻትኩም እንታይ ዓይነት ሓገዝ ወይ ኣነሲ ወላ ፃፀ ትኹን እንታይ ክገብር ይኽእል ኣብዚ ነገር እዚ፣ እቲ ኤሪትሪያን ናሽናል ሚድያ ዝበሃል ነገር ንክጅመር እንታይ ክገብር ይኽእል ኣነ ከም ሰብ፣ ከም ትዕግስቲ፣ ከም ዜን፣ ከም ዳንኤል እንታይ ክገብር ይኽእል? እቲ ኢንዲቪዥዋል ሪስፖንሲቢሊቲ ናትካ ኮፍ ምባል እዩ። እዚ ከም መጀመርታ ኢኒሻል ስቴፕ ኢና ክንወስዶ። ከም ዝበልክዮ ኣፕሊፍቲንግ ክኸውን ኣለዎ ነቲ ኤርትራ ኣብ ውሽጢ ዘሎ፣ ኣጆኻ መበሊ፣ እቲ ናቱ ፖዘቲቭ፣ the power of positivity ንብሎ ንሱ ከነምህሮም ኣለና፣ ክነፍልጦም ኣለና። ዓቢ ነገር እዩ፣ ዓቢ ቶፒክ እዩ፣ ፓወር ኦፍ ፖዘቲቪቲ ዝበሃል ነገር። ስለዚ እቲ ሓንቲ ፖይንት ዝበልክያ ድማ እንታይ ነይራ? እቲ ዘሎ ኤግዚስቲንግ፣ እቲ ዘሎ ሕጂ ሚድያ ንዕኡስ ከምቲ ዓንተወይ ከማን ጠቒስዎ ነይሩ ኡስታዝ በሺር፣ ንሱ ድማ ነቲ ዘሎስ ከመይ ጌርካ ተመሓይሾ ወይ ተወሃህዶ? እሱ ከማን ኦፕሽን እኳ እዩ። ኣነ እኳ እቲ ብዙሕ ኦፕሽናት ኣሎ ኢለ እየ። እንድዒ ኣይብራህክዋን ግዲ ኮይነ ጽቡቅ ገይረ፣ ግን እቲ ኦፕሽናት ዘሎ፣ እቲ ዘሎ ሕጂ ንዕኡ ተወሃህዶ ሓደ፣ ካልኣይ ድማ ከም እስከ ሜይቢ እቲ ዘሎ ሕጂ ብዙሕ ጎደለታት ኣለዎ። ስለዚ ሓድሽ ዘይንጅምር ወይ ድማ እዚኣን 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 ጥራሕ ጌርና ዘይ ኮንግሎመሬት ዘይንገብር ክትብል ትኽእል ኢኻ። ግን ኣጌን እቲ ወሳኒ እቲ ታስክ ፎርስ እዩ። ብዙሕ ዘረባን ምይይጥን ሕቶን መልስን ክንደይ መጽናዕቲ ምስ ገበሩ ንሶም ከም ወሰንቲ ንዓቶም ክገድፎም እየ። ነቲ ታሪኽ ሪኦም፣ ነቲ ዘሎ ሲቹዌሽን ሪኦም ንዕኦም ክገድፎም እየ። እቲ ወሳኒ ናይ መጨረሽታ ናይ ምውህሃድ ይኹን ወይ ድማ ከም ብሓድሽ ፍሮም ስክራች ፍሮም ዚሮ ምጅማር ንዕኦም ክገድፎም። የቐንየለይ። ታንክ ዩ ትዕግስቲ። በዓልቲ ዓበይቲ ኻነ ዓበይቲ ታባ ትሽዓተ ብሄራት ተባዒት ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ። በዓልቲ ዓበይቲ ኻነ ዓበይቲ ታባ ትሽዓተ ብሄራት ተባዒት ህዝባ። ቆራሪ ከበሳ ፍልፍል ሰለሙና፣ ታቡር ርእሲ ዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ተንሒት ማእከለ ኣየር ምችት ክትነብራ።